ክቡር ህዝቢ ኤርትራ፣ እዚ ፈነወ ሬድዮ ንጋባእ እዩ። ፈነወ ንጋባእ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ፈነወ ንጋባእ ብ94.9 FM ለንደን ኦንታርዮ ካብ ዝርከብ ሬድዮ ዌስተርን ካብ ሰዓት 7 ክሳብ ሰዓት 8:30 ቅድሚ ቀትሪ ሰንበት ሰንበት ይመሓላለፍ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ናይ ሎሚ መደብ ወግዕና መቐጸልታ ናይቲ ዝሓለፈ፣ ንሱ ድማ ሚዛንና ብዛዕባ ዋዕላ ህዝቢ ኣብ ዋሽንግተን DC ይኸውን። ነዚ ወግዒ እዚ ክቕጽሉልና ሒዘልኩም ቀሪበ ዘለኹ ኣቶ ኪዳነ ሓጎስን ኣቶ ክብረ ኣብ ተስፎን እዮም። ኣብ ፍርቂ ግዜና ኣቢሉ ንሕቶ ይኹን ንርእይቶ ግዜ ክህብ እየ። ተሳትፎ ተኸታተልቲ ኣዝዩ ኣገዳሲ ምዃኑ ክሕብር እፈቱ። እትድውልሉ ቁጽሪ ቴሌፎን 519-661-3600 እዩ። ክቡራት ኣሕዋት፣ ናባኹም ክምለስ። እምበኣርከስ ናይ ሎሚ ወግዕና ከምቲ ኣቐዲመ ዝጠቐስክዎ መቐጸልታ ናይቲ ዝሓለፈ ሰንበት እዩ። እቲ ብዛዕባ ክትዓትን ሚዛናትን ዋዕላ ዋሽንግተን ይቕጽል እዩ ዘሎ። መልሲ ቃልሲ ህዝብን መስርሕ ምንዳይ ሓቢርካ ምቅላስን ክሳዕ ዝቐጸሉ ኸዓ ጠጠው ዝብል ኣይኮነን። ምስዚ ዝኸይድ ዝቐነየን ዘሎን ህልውና ብምትሕሓዝ ሚዛናትኩም ክትቅጽሉልና ሓተኩም። ኪዳነ? ኦኬ፣ የቐንየልና መምህር ዘርኡ። እሞ ነቲ ብቐዳማይ ዘለዓልናዮ ቁሩብ ዝያዳ ክነጽፍፎ፣ ዝያዳ ነተኩረሎም ነጥብታት ከዓ ከነቐምጥ። እቲ ሓፈሻዊ መእተዊ እዚ ክህቦ ዝደሊ እንታይ እዩ? እቲ ህዝባዊ ናዕቢሲ ከመይ ይስስን፣ ከመይ ዕንቅፋታቱ ኣልዩ ንቕድሚት ይጓዓዝ እዩ። እሱ እዩ እቲ ዕላማ፣ እቲ ቀንዲ ዕላማ። እሞ ኣሉታዊ መንፈስ ኣትይዎ በዛ ናይ ዋዕላ ዋሽንግተን ወይ ኣብ ዋዕላ ዋሽንግተን ዘጋጠመ ተረኽቦ። ትርእስትና ኣብኡ ቃል ንቓሉ ተገቲሩ ኣሎ። ተረኽቦ ኣብ ዋዕላ፣ ሚዛንና ብዛዕባ ተረኽቦ ዋዕላ ዋሽንግተን። ዋዕላ ዋሽንግተን ብሓፈሽኡ ወይ እቲ ሰላማዊ ሰልፊ ኣንጻር ህግደፍ እሱ ይኮነን። እቲ ተረኽቦ፣ እቲ ዘጋጠሞ ውሱን ነገራት ኣብኡ እዩ እቲ ሚዛንና። እሞ ብግቡእ ክትርድኡና። ሕጂ እቲ ህዝባዊ ናዕቢ ብሓፈሽኡ ፖዚቲቭ ኤነርጂ እዩ። ደስ ዝህብትም፣ ዝሳለጥ። እንድሕር ዝኾነ ኔጌቲቭ ኤነርጂ፣ ኣሉታዊ መንፈስ ኣትይዎ ብቐሊሉ እዩ ዝተዓናቐፍ። እዚ ሓደ ኣገዳሲ ነጥቢ ክንሪኦ ደልየ ዘለኹ፣ እቲ ዓቢ ስእሊ። ካልእ ከዓ ኣብ ክንዲ ላተራል ቨርቲካል፣ ኣብ ክንዲ ነንሕድሕዱ ኣብ ህግደፍ ከተኩር ኢና ንሕና ንደልዮ። እዚ ከዓ ሓደ ካብቲ መሰረታዊ መዐቀኒ። ካልእ ተወሳኺ መእተዊ ክገብረሉ ዝደሊ ዘለኹ እንታይ እዩ? እቲ ጉዕዞ ነዊሕ እዩ። ብዙሕ እንዳተነቓቐፍና፣ እንዳተኣራረምና፣ እንዳተመኻኸርና ክንከዶ ዘለና ጉዕዞ እዩ። ሕጂ፣ ኦ፣ ሕጂ ኸዓ ተባኢሶም፣ ኦ፣ ሕጂ ኸዓ ከምዚ ተባሂሉ ቁልዕፅ ዝብል ኣይኮነን። እቶም ዝከራኸሩ፣ እቶም ኩሉ ሓቅታት ኣብ ጣውላ ገይሮም እንዳተኻትዑ፣ እንዳብሰሉ ዝኸዱ ህዝብታት እሶም እዮም ተዓዊቶም። እቶም ሓቂ እንዳረኣዩ ሱቕ ዝብሉ፣ እቶም ጉጉይን ቁኑዕን ዘይፈልዩ ኣይተዓወቱን። ስለዚ እቲ ጉዕዞ ነዊሕ እዩ። ብዙሕ እንዳተኸራኸርና፣ ብዙሕ ከዓ ኣሸጋሪ ኣርእስታት ክህሉ እዩ ኣብ ጉዕዞ ኤርትራ፣ ዋላ ብደረጃ መሪሕነት፣ ዋላ ብደረጃ ሃገር፣ ዋላ ብዙሕ ዝምክቱና ክህልው እዮም። እሞ እዚ ሓደ ንኡስ ተረኽቦ ነቲ ህዝባዊ ናዕቢ ተኣሽሙ ዝገበረ እዩ። ካልእ እቲ ህዝባዊ ናዕቢ ብሓባር ምስራሕ ዘይለመደ ሓይሊ እዩ። ብሓባር ምስራሕ ዘይለመደ ሓይሊ ስለ ዝኾነ ብዙሕ ሽግራት ከጓንፎ እዩ። እንሀሎ እኳ እዚ ዓብዪ ኣብነት። ሕጂ ክሳዕ ብሓባር ምስራሕ ንለምድ፣ ክሳዕ እሂን ሚሂን ነብል፣ ክሳዕ ናይ ካልኦት ኩነታት እንዳረኣኻ ምኻድ ዘብል እዩ። እሞ ሕጂ ሓደ ዝገብሮ ዘይፈልጥን ዘይፈልጥ ውልቀ ሰባትን ጉጅለታትን ይርብሽዎ ኣለዉ ነቲ ቃልሲ። ሕጂ እቲ ዕግርግር ዝፈጥርዎ ዘለዉ ንሕና ኢና። ንሕና ነቲ ዕግርግር ኢና ነቃልዖ ዘለና። ኣበይ ኣሎ እቲ ዕግርግር? ከመይ ተፈጢሩ? እንታይ መፍትሒኡ? እዚ ናይ ቁም ነገር ክትዕ እዩ። እሞ በዚ ኣካይዳ እዚ ከዓ ኣድማዒ ቃልሲ ኣንጻር ህግደፍ ከነካይድ ኣይንኽእልን ኢና። ስለዚ እዚኣ ከመይ ጌርና ንእርማ? ንሰን እየን እተን ቀንዲ ሕቶታት። እሞ እቲ ዓቢ ስእሊ ክብል ከለኹ እንታይ ማለት እዩ? ኣተሓሕዛና ንሕና ንጋባእ፣ ኣተኣታትዋና ናብቲ ጉዳይ፣ ኣተሓሕዛና ናይቲ ጉዳይ ፍሉጥ እዩ፣ እዉጅ እዩ። እንታይ ማለት ከ እዩ? ናህና ኣረዳድኣ ናይቲ ህዝባዊ ናዕቢ ምንቅስቓስ ነጻ ዜጋታት ነብሶም ሓራ ከውፅኡ ዝደልዩ ካብቲ ህሉው ኣከያይዳ ናይዚኦም ምንቅስቓስ እዩ፣ ናይ ውልቀ ሰባት እዩ። ሕጂ ናህና ኣትኩሮ፣ ናህና ዩኒት ኦፍ ኣናሊሲስ እቲ ውልቀ ሰብ እዩ። ሕጂ ዘጓንፈና ዘሎ ግን ምትሕውዋስ እዩ። ምትሕውዋስ እንታይ ማለት እዩ? ፖለቲካ ዜግነት ዶስ ፖለቲካ ጉጅላውነት ወይ ፖለቲካ ናይ መንነት ፖለቲካ? ሕጂ ኣብቲ ብነፃ ዝንቀሳቐስ ዘሎ ዜጋ፣ ኤርትራዊ ዜጋ፣ ህዝባዊ ናዕቢ ክፈጥር ዝመጣጠር፣ ዝነጣጠፍ ዘሎ ኤርትራዊ ዜጋ ኣብ ስደት ኣብ ሰሜን ኣሜሪካ ሓደ ጉጅለ ክዝውሮ ክውንኖ ፈቲኑ ኣጉል ፈተነ እዩ። ስለዚ እዚ ፈተነ ናይ ጭውያ ህዝባዊ ናዕቢ ክቕላዕ ኣለዎ፣ ክኹነን ኣለዎ። ኩላህና ክንፈልጦ ኣለና። በቲ ሃገራዊ ኣተኣታትዋ ጌርና ክንኣትዎ ኣለና። እቲ ጉጅላዊ ተኣታትዋ ብጉጅላዊ ተኣታትዋ ይትኣትዎ፣ እንታይ ደኣ ብሃገራዊ ተኣታትዋ። ሕጂ እዚ ተረኽበ ኣብ ዋሽንግተን ንኹሉ እዩ ዝምልከቶ። ንውሱን ሰብ ንውሱን ጉጅለ ኣይኮነን። ንሕና ቦታ ጉጅለን ቦታ ውልቀ ሰብን ፈሊና ኢና ንኣቱ። ሕጂ እቲ ጉጅለ ከም ጉጅለ ኣብ ውሽጡ ይወደብ፣ ይሰራዕ፣ ፖለቲካዊ ውድብ ይግበር። ኣብዚ ይኮና ንሕና፣ ኣብዘይ ጉዳይና ይኮና ንኣቱ ዘለና። እንታይ ደኣ ኣብታ ናይ ሓባር ቦታ፣ ኣብታ ናይ ሓባር መኣዲ ክዋሳእ ከሎ ማዕረ ኩሉ ይስራዕ። እዚኣ እያ እተን ቀንዲ። እሞ እቲ ህዝባዊ ናዕቢ ስኒ ዕላማታት ኣለዎ፣ መትከላት ኣለዎ። እዚ መትከላት እዚ ከዓ ተጣሒሱ፣ እዚ ዕላማታት እዚ ከዓ ተበሪዙ፣ እዚ ዕላማታት እዚ ከዓ ተበኪሉ። እሞ ንሕና በዚ ዕዘታት እዚ ጌርና ክንተሓሳስቦ ንዝኾነ ውልቀ ሰብ፣ ንዝኾነ ጉጅለ ግቡእናን መሰልናን እዩ። ሕጂ ሰባት እንተጠቐስና፣ ጉጅለ እንተጠቐስና፣ ኣብቲ ናይ ሓባር ባይታ ስለ ተዋስኡ እዩ እምበር ጉዳይና ኣይኮነን። ኣብኡታት ኣይኮናን ንኣድመላ። ሕጂ ሰሎሙን፣ መን ሽሙ ሃብቶም? ሰሎሙን ሃብቶም ዝብል ብቐዳማይ ኣልዒልና፣ ኣልዒለ ኣነ። ሕጂ እውን ከልዕሎ እየ። ፐርሰናል ኣይኮነን። እንታይ ደኣ ኣብቲ ናይ ሓባር ቦታ ጌጋ፣ እዝን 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 ጌጋ ፈጺምካ ኢና ንብሎ ዘለና። ስለዚ ሰሎሙን ሃብቶም እንድሕር ኣልጊሱ ሕጂ ካብቲ ናይ ሓባር ቦታ ጉዳይና ኣይኮነን እንታይ ይገብር እንታይ የብል። ከም ውልቀ ሰብ ከዓኒ ግቡኡ ፈሊጡ እንድሕር ተንቀሳቒሱ ሽግር የብልናን ምስኡ። ግን ብስምና ኣብቲ ናይ ሓባር ቦታ ኮይኑ ጌጋ እንድሕር ፈጺሙ ግን ጉዳይና እዩ። እቲ ተግባራት፣ እቲ ባህርያት፣ ሕጂ ነቲ ፖለቲካዊ ባህርያት ኢና ንሃርሞ ዘለና። ስለዚ ብትኽክል ንገብሮ እንዳፈለጥና ክንከይድ ኢና ንፍትን ዘለና። እሞ እንታይ እዩ እቲ ሕቶ? እንታይ እዩ እቲ ሓጢኣት? እተን ቀንዲ ሓጢኣታት ብቐዳማይ ክንጠቕሰን ፈቲና ነርና። እተን ቀንዲ ጠንቅታት እንታይ እየን? ሓደ ኣካያዲት ወይ ከዓ ኣዳላዊት ሽማግሌ፣ ኣካያይዳ ኣዳላዊት ሽማግሌ ናይ ዋዕላ። ክልተ ፈነወ ቲም ሳንቲም ኢሎም ኣቢሎም ኣለዉ። ፈነወ ናይ ሓደ ክብሮም ሳንቲም ዝተባህለ። ሳልሰይቲ ነጥቢ ቀንዲ ከዓ ምቋም መሪሕነት ተቃውሞ። እቲ ተቃውሞ ኣብ ክንዲ ኣብቲ ህዝቢ፣ ኣብቲ ባይቶ፣ ኣብ ዞባዊ ዝኸውን፣ ዘቤታዊ ዝኸውን፣ ዘቤታዊ ማለተይ ሲ ሎካል ኣብ ክንዲ ዝኸውን ተቓላጢፍካ ግሎባዊ ዶ ሰሜን ኣሜሪካዊ ዶ መሪሕነት ካብ ዘይትፈልጦ ካብቲ ውክልና ዶ ሕቶ መዓት ኣርእስታት እዩ ዘብል። እዚ ኣብ ናይ ጀነቫ ተረኽቦ ኣብ ብዙሕ ሸንኮለለ እቲና። ሕጂ ኸዓ ኣብ ዋዕላ ኣብ ዋሽንግተን ከዓ ከምኡ ቅፅል ኣሎ። ካብ ጉንበት ጀሚርካ ሕጂ ድሮ ሓምለ ቀሪብና የለና። ኣብኡ ሓንቲ መሪሕነት ንምቋም ከመይ ጌርካ ተቑማ ንባዕሉ ሲ ቅድም መሪሕነት ድሓር ንድፊ ዝብል ኣርእስቲ ሒዞም ሸንኮለል ይብሉ። ዋ፣ ብዘይ ንድፊ፣ ብዘይ መደብ፣ ብዘይ መደብ ዶ መሪሕነት ኣሎ ይብል። ዕላማ እሞ ቅድም ይዝርዘር፣ ነቲ ዕላማ ኢኻ መሪሕነት ትገብረሉ። ኖ፣ ሕጂ መሪሕነት ዳሕራይ ከዓ እቲ ዕላማ። ሕጂ ኣብ ሸንኮለል ኣሎ። ሕጂ እዚ ሰለስተ ነጥብታት እዚ ነቲ ህዝባዊ ናዕቢ ዕንቅፋታት ይፈጥረሉ ኣሎ። እሞ ነዚ ጉዳይ እዚ ከመይ ንኣድዮ? ሕጂ እቲ ፈነወ ሳንቲም ዝገበረ ገይሩ ብውሕዱ ሕጂ ልጊስልና ኣሎ። እታ ኣዳላዊት ሽማግለ ዝገበረቶ ሓጢኣት ገይራ ብውሕዱ ሕጂ ኣልጊሳ ኣላ። እታ ቀዋሚት መሪሕነት ምቋም ትበሃል ግን ጌና ሽግር ኣብ ምፍጣር ኣላ። ሕጂ ነቲ ተን ክልተ ጉጅለታት ዝፈጠሮ ፈነወ ቲም ሳንቲምን ኣዳላዊት ሽማግለን ናይዚ ሳዕቤናት እዩ ነቲ ህዝባዊ ናዕቢ ኣብ ዕግርግር፣ ኣብ ዕግሽግሽ፣ ኣብ ቅልውላው የእትይዎ ዘሎ። ሕጂ ኩሉ ኤርትራዊ ብደረጃ ውልቀ ሰብ ይኹን ብደረጃ ጉጅለ ውድባት ይኾና ዘይተወደባ፣ እዚ ጉዳይ እዚ ሚዛነን ኣስፊረን፣ ሳንክሽን ገይረን ድሕሪ ሕጂ እዚ ከይጓነፍ ከመይ ጌርና ንቕድሚት ንቕፅል? ንሱ እዩ እቲ ዝዓበየ ርእሲ። ሕጂ እዞም ሰባት እዚኦም ኣብ ውሽጢ እዘን ሰለስተ ነጥብታት ሓደ ሰንጋል፣ ሰንጋል፣ ሰንጋል ዝበሃል ኣብኡ ጥቀስ ኣሎ። ግዱዳት ኢና፣ ብዛዕባ እዚ ካይተዛረብና ክንሓልፍ ኣይንኽእልን ኢና። ከምቲ ዓንተበይ ዝበልኳ ናቲንግ ፐርሰናል ኣብ ውሽጢ እቲ ዕግርግር ስለ ዘሎ ባዕሉ ብኣዋጅ ሎሚ ኣብ ሓደጋ ኣለና ኣይብል። እታ ናይ ፈነወ ሳንቲም ኩልኹም ክትርእይዎ ትኽእሉ ኢኹም እቲ ቪድዮ። ሕጂ ቲም ሳንቲም ኢሉ ሓደ ምጥማቑ፣ ኣነ ናይ ክሰማማዓሉ ቁሩብ እየ። ምኽንያቱ እቲ ፈነወ እንድሕር ኣስተባሂልኩምሉ እንዳንበበ እዩ፣ እንድሕር ተመሊስኩም ረእይዋ እንዳንበበ ገለስ ይነግርዎ ኣለዉ። ድሓር ባዕሉ ከዓ ጉጅለና ተሃሪሙ ይብል፣ ንሕና ይብል፣ ንሕና ብስምናስ ንሕና ይብል። መን እዩ ንሕና? ሕጂ መጠንቀቕታ ይህብ። መጠንቀቕታ እንድሕር ዝህብ ኣልዩ ኣዳላዊት ሽማግለ ምስ ናይ ኣዳላዊ ሽማግለ ዛሚደ ከቕርቦ እየ። እንድሕር ንሓንቲ ናይ ህዝባዊ ማዕበል ምንቅስቓስ መሪሕነት ኮይና ኣኼባታታ ክተካይድ ከላ ሓደ ጉጅለ መጠንቀቕታ ዝባ እንድሕር ኮይኑ እንታይ ክትገብር ነይርዋ? ሓደ ጸጥታ ኣሜሪካ፣ ጸጥታ ዋሽንግተን ምጽዋዕ እዩ ነይርዋ። ነቲ መጠንቀቕቱ፣ ነቲ ናቲ ዘዋርነት እንድሕር ኢዳ ሂባ ግን እዚኣ እቲ ናዕቢ ይጭወ ኣሎ ማለት እዩ፣ ወይ ናይ ምጭዋይ ፈተነታት ይረአ ኣሎ ማለት እዩ። እሞ ሕጂ ብዚ ታይምላይን ከእትዎ ደሊ ኣለኹ። እቲ ግዜ እንታይ ማለት እዩ? 16 ጉንበት ኣዳላዊት ሽማግለ ንቃል ናይ ኣኼባ ዝህብ ሰብ ብመዕቀኒ ገይራ በፂሓ ወሲና። 17 ንፅባሒቱ ኣብ ውሽጢ ሰዓታት ከዓ፣ ርእይቶና ቀይርና ኣለና። ናይ ትኬትኩም ገንዘብ ክንመልሰልኩም ኢና ኢላ ከዓ ፋሕ ኣቢላቶ ነቲ ውሳነ። ኣብ ውሽጢ ሰዓታት እየ ዝብለኩም፣ መዓልታት ከማን ኣይኮነን። እዚኣ ንምንታይ እያ ትጠቕመና? እቲ 10 ከተማታት ዕግርግር ክፈጥራ እየን። ህዝቢ ከምዚ ክገብር እዩ። መዓስ እዩ ፈሊጡ እዚ ህዝቢ እዚ? ንሕና ኣይፈለጥና፣ ናብ ውሽጢ 10 ሰዓታት እያ። ኣየናይ ህዝቢ እዩ ተንቀሳቒሱ? ሕጂ መዓት ምህዞታት፣ መዓት ምፍርራሓት። ምናልባት እዞም ሰባት እዚኦም ካብ 10 ዘይውሕዱ እዮም እዞም ከምኡ ዝገብሩ ዘለዉ። ግን ነቲ ጠቕላላ ነቲ ተኣሽሙታት ሃሪሞሞ፣ ነቲ ኣካይዳ፣ ነቲ ሕጋውነት እንብሎ፣ ነቲ ፍትሓውነት እንብሎ፣ ነቲ ቁልዕነት እንብሎ፣ ነቲ ተሓታትነት እንብሎ፣ ነተን ኩለን መትከላት ናይቲ ህዝባዊ ናዕቢ ሃሪሞሞ። ሕጂ እዚ ባህርያት እዚ፣ እዚ ኣካይዳ እዚ ክልተ ነገራት እዩ ዘለና። ሓደ ኣካያይዲት ሽማግለ ብቕዓት ከም ዘይነበራ፣ ካልኣይ ብዘዋርነት ናይ ሓደ ጉጅለ ንውሳኔያ ብዲሞክራሲያዊ መስርሕ ዝተበጽሐ፣ ይቕሬታ፣ ውሳኔያ ክትገድፍ ተገዲዳ። ካልእ ኣብዚ ብፍላይ ንሰሎሙን ከምጽኦ ደሊ ኣለኹ። ሰሎሙን ሃብቶም ዝተባህለ ብኢደ ወነኑ ድሕሪ እታ ፈነወ ናይ ጉጅለ ሳንቲም ዋላ ቲም ሳንቲም፣ ነታ መሪሕነት ከይኣከበ፣ ነቶም ኣብኡ ክመፁ ዝተመደቡ ውልቀ ሰባት ይነግሮም። ናይ ንግሆ ቀዳም እዩ፣ ቀዳም ድዩ ዓርቢ ኣይትሓዙለይ፣ ኤኒወይ 17፣ 16 ወሲኖም፣ 17 ንግሆ፣ ዓርቢ ድዩ ቀዳም፣ ሕጂ ብትኽክል ከምፅኦ ኣይክእልን እየ። ደሓር ሰዓት 2 ንጉጉይ ውሳኔኡ፣ ንኢደ ወነናዊ ውሳኔኡ ፈሪሑ ድዩ፣ ተሰናቢዱ ድዩ፣ እንታይ ገይሩ፣ እንታይ እዮም ገይሮሞ፣ እዚ ንሱን ንሶምን እዮም ዝፈልጥዎ። ሰዓት 2 ነቲ ውሳኔኡ ሕጋዊ ክገብር ይፅውዕ ድሕሪ እቲ ውሳኔ። ሰዓት 2 ኩሎም ኣይመፁን፣ ኣዳላዊት ሽማግለ ብዝመፁ ገይሩ ከዓ 10 ደቂቕ ትሰምዑ ዲኹም ኣይትሰምዑ፣ ትሰምዑ። ሕጂ ነቶም ዝነገርዎ ሰባት ኣምፂኡ ብኦም ገይሩ ሕጋዊ። ሕጂ ቅድም ይውስን፣ ወሲኑ ደሓር ሕጋውነት ከልብሶ። እዚ ሰብ እዚ መራሒ ክኸውን ኣሎ፣ ህዝባዊ ናዕቢ ይመርሕ። ንምንታይ ዳ ሓደ ነገር ክልኩል፣ ገበን፣ ዓመፅ ብሲቪላውን ብገበናውን መንገድታት ዘብል ንሓደ ነገር ዘይሕጋዊ ተኾይኑ ክልኩል እዩ። ካልኣይ ዘይኤቲካዊ፣ ዘይሞራላዊ ተኾይኑ ከዓ ይኽልከል። ሳልሳይ ብሳዕቤኑ፣ ሳዕቤኑ ethical, consequential and legal measurements ኣለዎ ንዝኾነ ይኹን ነገር። ሕጂ ህዝቢ ድዩ፣ መንግስቲ ድዩ፣ ጉጅለ ድዩ፣ ባህሊ ድዩ፣ ክልኩል ዝበሎ፣ ነውሪ ዝበሎ፣ ነውሪ፣ ነውሪ እዩ። ሕጂ እዚ ሓው ሰሎሙን ሃብቶም ብስም ኩላህና ዝፈጸሞ ተግባራት ዋላ ብዓይኒ ሕጊ፣ ዋላ ብሞራላዊ መዐቀኒ፣ ዋላ ብሳዕቤኑ፣ ብሰለስቲኡ መዐቀንታት ነውሪ እዩ፣ ክልኩል እዩ፣ ጉጉይ እዩ። ንህዝባዊ ናዕቢ ኸዓ ብኸምዚ እንዳገበርካ ዝኾነ ሞራላውን ሕጋውን ሳዕቤናውን ኩነታት እንዳጠሓሓስካ ኸዓ ክትመርሖ ኣይትኽእልን ኢኻ። ሕጂ ንሕና መዐቀኒ ኣለና፣ ስቕ ኢልና ኣይኮናን ንኩነታት ንመዝን። እቲ መዐቀንና ኸዓ እንታይ እዩ? እተን ህዝባዊ ናዕቢ፣ እተን ኩለን ኣምራት ንሰን ዝመርኮሳለን፣ ሕጂ እቲ ሕጋዊ እንታይ ማለት እዩ? ዋል ግዱፍ ዝኾነ ሕጊ ገለ መለ፣ ግን ኮንሰንሳስ፣ እታ ናይ ህዝባዊ ናዕቢ ኣካይዳታ፣ ዋላ ብደረጃ ባይቶ፣ ዋላ ብደረጃ ዞባ፣ ኩሉ ግዜ ኮንሰንሳስ ድሪቭን እዩ ክኸውን ዘለዎ። ሓደ ጉጅለ ክጠውዮ፣ ሓደ ውልቀ ሰብ ከም ድላዩ እንድሕር ወሲኑ፣ እቲ ኩሉ መንፈስን ኣካይዳን ናይቲ ህዝባዊ ናዕቢ ይህረም ኣሎ ማለት እዩ። ምክንያቱ ህዝባዊ ናዕቢ ነቲ ህዝብና ዝጎደለን፣ እቲ ህዝብና እንታይ ጎዲልዎ ኣሎ? ሕጋውነት። ህዝብና እንታይ ጎዲልዎ ኣሎ? ፍትሓውነት። ህዝብና እንታይ ጎዲልዎ ኣሎ? ቅሉዕነት። ህዝብና እንታይ ጎዲልዎ ኣሎ? ተሓታትነት። ህዝብና እንታይ ጎዲልዎ ኣሎ ፖለቲክኡ ብዙሕነት እዘን ኩለን እዚአን ስለ ዝተሃርማ በዚ መዐቀንታት እዚ ኢና እንታይ ሽሙ ንገብሮ። ሕጂ እቲ ቁልዕነት ንብሎ ዘለና ኣበይ መሊሾም ደጊሞም ሃሪሞሞ እቶም ኣዳላዊ ሽማግለ ብፍላይ እንደገና ሰሎሞንን ተስፋ ህይወትን ሽሞም ከዓ ኣብ ቲቪ ኤረና ኖ ኖ ቲቪ ኤረ ደኮነስ ሬድዮ ኤረና ቀሪቦም ኣብ ሬድዮ ኤረና ቀሪቦም ይንገሩና ዶ ነቲ ቀንዲ ህዝቢ ዝፅበዮም ዘሎ ሓጢኣት ናይታ ሽማግለ ካየውፅኡ ኣብኡ ከለዉ ንኡስ ጌጋ ኢሎም ካልእ ጌጋታት መሊሾም ወሳሲኾምልና ከይዶም። ሕጂ ክሽፍኑ ጀሚሮም መራሕቲ ክኾኑ እሞ ጉድለታቶም ክሽፍኑ። እንታይ ድዩ ሽግርና ምስ ኢሳያስ? ጀነራል ዝኣክል ተሃሪሙ ድዩ ተቆሲሉ ድዩ ሞይቱ ድዩ ኣይንፈልጦን። መግለፂ ኣይህብሉን። ህዝቢ ኤርትራ ይውደይ ንህግደፍ ኣይግድሶምን እዩ። ናይ ህዝቢ ክፍሉ ኣይንቐብሮን። ስለምንታይ ኣይግድሶምን እዩ። 15 ሰባት ተኣሲሮም ኣባላት መሪሕነት ዝነበሩ ስለምንታይ ኣይ መግለፂ ይቐርበልና? ብሕቡእ ኣብ ጸልማት ይኸይድ። እዚኦም ከዓ ልክዕ እዚ ጎደና እዚ ተኸቲሎሞ። እሞ እዚ ክሕተቱ ኣለዎም። እሞ እዚ ተጋጊና ኢሎም ብግልፂ ተኣሽምጎ። እቲ ኣካያዲት ሽማግለ ሲ ፍሉጥ ገለገለ፣ ንኹላ ክንኩንና ኣይኮናን። ብቕንዕና፣ ብሞራላዊ ፅርየት፣ በጋባብ ዝኸዱ ሰባት ነይሮማ እዮም ኣለውዋ። እዞም ሰባት እዚኦም ክዛረቡ ንደልዮም ኣለና። እቶም ተዓመፁ ከም ህዝቦም። ሕጂ ኣነ፣ ብፍላይ እቲ እንታይ ኢኻ ትብሎ፣ እቲ ሳንቲም፣ ክብሮም ሳንቲም፣ እቲ ሰንጋል ብምንታይ ኢና ነእትወልና? ከምዚ ስእልካ ፐርሰናል ሰንጋል፣ ሰንጋል ዝብለካ ነው። ባዕሎም እዮም እትዮም እቲ መን ኢኻ ትብሎ፣ እቲ ንሓርበኛ ሰንጋል ክሃርሙ፣ ንሱ ክዛረብ ነይርዎ። እቲ ኩሉ ምፍርራሕ ዘምፅኦ ክብሮም ሳንቲም ሲ ሰንጋል ስለምንታይ ደይተዛረበ? ታዋይ ሰንጋል እዚ ሕጂ እቲ ርእሲ ከዓ ብጣዕሚ ንኡስ እዩ። እንታይ መን መኽፈቲ ቃል ይህብ እዩ። ግን ክሳዕ ክንደይ ፖለቲካና፣ ተሃዋሲ ምዃኑ እዩ ዘርኢ። ንድሕሪት ከድና እዚ ክንመዝኖ ከለና፣ ኣብ ታሪክ ተጋድሎ ሓርነት ኤርትራ ጉባኤ ኣዶባሓ ዝበሃል ነይሩ። ሓመድ ዓሊ ድሽሙ ሓመድ ዓሊ ዑማሮ ሕጂ፣ ሕቶ ስምረት፣ ማዕጾ ስምረት ተኸፊቱ ኢሉ። በታ ዝቖመት መሪሕነት መሰረት። ሬታ፣ በዛ ዘረባ እዚኣ ዓብዱላ ኢድሪስ ጉጅልኡ ሒዙ ተፈንጪሉ። ሕጂ እንታይ ማለት እየ? እወ፣ ዋላ ንኡስ ነገር ክፈላልየና ደይብሉ፣ ከም ዓቢ ነጥቢ ኮይኑ ይፈላልየና። ስለምንታይ? ዘይምትእምማን ጥንሲ ስለ ዘለና። ስለምንታይ? ሕቶ ብዙሕነት። ስለምንታይ? ሕቶ ዘይምትእምማን። እዚ ናበይ መርሓና መስለኩም? ካብ ብሕጂ ንደሓር ነዚ ኩነታት እዚ፣ ነዚ ኣካያይዳት እዚ፣ ኣዚና ክንጥንቀቐሉ ደይኮነስ ክንኩንኖ ንኸምዚ ዓይነት። ሕጂ ቦታ ጉጅለን ቦታ ውልቀ ሰብን ፈሊጥና ክንከይድ ኣለና። ምናልባት፣ ገሊኹም ሰማዕቲ ርኢኹማ ትኾኑ፣ ኣብ ሂስተን ዝተገብረ ኣኼባሲ እንታይ ይብሉ? የምሕልዎም ናብ ወገን፣ ብጉጅለ፣ ብገለ፣ በዚ ጠንቀምቀም ከይንብል ሓቢርና ክንቃለስ ኢሎም ይምሕሉ። ልክዕ ከምዚ ናይ ፕሬዚደንሻል ማሕላ። እዞም ኣሕዋት እዚኦም ፈልጡ እዮም ማለት ስኒ መእሰሪ ሕጊ የብሎም፣ መኮነን እንታይ እዮም ዝገብሩ ዘለዉ? መንፈሳዊ ፃዋዒት የቕርቡልና ኣለዉ። ኣወንታዊ ፃዋዒት፣ ኣወንታዊ መጠንቀቕታ። እዛ ናይ ሂስተን ኣኼባ መንፈስ ናይቲ ህዝቢ፣ ናይ ሂስተን ባይቶ ኣብ ዋሽንግተን ወርሒ ዘይኣክል ግዜ ተሃሪማ። ሕጂ እሱ እኮ እዩ፣ ንሱ ዋላ ክንጋደል ከለና ኣብ ሜዳ እኮ እንታይ እዮም ዝብልዎ? ቀነኒያ እንታይ ማለት እዩ? ወገንነት ማለት እዩ? እ? ከምዚ ገበረ፣ ከምዚ ገበረ፣ ከምዚ ገበረ፣ ይፍረድ ንሞት ንገለ መለ። እዚ እንታይ፣ በስ እተን ሕማማትና እንታይ ሽሙ ንገብረና ኣለና? ሕጂ ንሕና እንታይ በሃልቲ ኢና መስለኩም? ሓደ፣ እቲ ጉዳይ ንኹሉ እዩ ዝምልከቶ። መዓት ጎንታት እዩ ዘለዎ። ብኣውራጃ ክትርጎም ይኽእል፣ ብገለ ክትርጎም ይኽእል፣ ብገለ ክትርጎም ይኽእል። ሕጂ ንሕና ንሃገርና ብዝጠቅም መንገዲ፣ ንህዝባዊ ማዕበል፣ ምንቅስቃስ ህዝባዊ ማዕበል ብዝጠቅም መንገዲ ተርጒምና ብኡ መሰረት ንዕቤት ናይ ህዝቢ፣ ንዕቤት ናይ ተመክሮና ክንጥቀመሉ። ሕጂ ምሽፋን ሓባእ ቁስሉ፣ ሓባእ ፈውሱ ከም ዝበሃል፣ ኣብዚታት ሽፍንፍን ኣየድልየናን እዩ። ብቁሉዕ እዩ። ንሕና ሕጂ ንጋባእ፣ ቀንዲ እቲ ንጋባእ ክሰርሕ፣ ንጋባእ ተኾይና ኩላህና ኤርትራውያን፣ መጋብኢ መንፈስ፣ መጋብኢ ሕልና፣ ንጋብኣሉ ፖለቲካዊ ባህሊ ክህልወና ኣለዎ። ዋላ መጻኢት ኤርትራ ክንተኽላ ተኾይና ከማን ብኡ እዩ። ሕጂ ናይ ፖስት ኢሳያስ ኢሹ፣ ናይ ድሕሪ ኢሳያስ ዝለዓል ሕቶ ሕጂ ይለዓልን እዩ። ዝኾነ ጉጅለ መሰሉ እዩ ከልዕል ዘሎ መረረ ኣብ ዝሓለፈ ተመክሮ ብውድብ መልክዕ ሽዑ ኤርትራ ድሕሪ ኢሳያስ መዐቀንታት ክትገብረሉ እያ፣ ዓንቀጻት ከተውፅኣሉ እያ። ብኡ መሰረት ከዓ ክስታት ይቐርብ። ዝኽሰስ ይኽሰስ፣ ዝተበደለ ይከሓስ፣ ግጉይ ኣረኣእያታት ይእረም። እማ ንሕና ኣብ ርብዳ ክንጋደል ከለና ዝከረኒ 75 ማለት እዩ። የማነ ባርያ እንታይ ኢሉ ይደርፍ ነይሩ? ናይ መቃብር ብጾተይ በዓል መን፣ በዓል መን ኮን ኢኹም? ሕጂ እንታይ ይመስለና ነይሩ? መዓት ሕቡእ ታሪኽ ኣሎ ሰውራ ኤርትራ፣ ነጻ ትወጽእ ኤርትራ፣ ኩሉ ሓቅታት ከም ስርዓት ተቐሊዑ፣ ሓቂ ነጊሱ ብኡ ንኸይድ ብቐሊሉ መስለና ነይሩ። ተራኻ ዝቐጸለ 40 ዓመት መሊስካ ሓጢኣት ምውሳኽ። ተኽለሚካኤል ገብሩ እንታይ ኢሉ ደሪፉ? ኣባ ጉምባሕ በረኻ፣ ንገረኒ እንዶ እንታይ ርኢኻ? ሕጂ እቲ ህዝቢ መዓት ሓቅታት ተሸፊንዎ ኣሎ። ኣዳላዊ ሽማግለ ናይ ዋሽንግተን ከዓ ሕጂ ኣብዚኣ ቅድማ በዓል ቡሽ ድዮም፣ በዓል ክሊንተን ድዮም፣ በዓል ኦባማ፣ ማለት ዋላ መዓስ ወሽሩም ከይዶም ኩሉ እንዳተቐልዐ እንዳረኣይዎ ሲ ኣብዚ መፅኦም ኣብ ውሽጢ፣ ኣብ ዋሽንግተን ናይ ኤርትራ ፖለቲካ፣ ኣረጊት ፖለቲካ ናይ ኤርትራ ከምፅሉና እዚ ሕጨጫ እዩ። በደል ይፍፅሙ ከም ዘለዉ ይርድኦም ድዩ ይርድኦምን ከማን ንዓይ ሕቶ እዩ። እዋ። ምኽንያቱ ቀፂልዎ እቲ ኣኼባ ናይ ሂስተን እንደገና ተኸተልዎ። ተስፋ ህይወት ዲኻ ትብሎ? ቀፂልዎ እቲ ሃለውለው መዓት ናይ ቃላት ውፅኣት እዩ ዝሳቐ። ስቕ ኢሉ ዘረባታቱ ኣይርድኦ፣ እንታይ ይብል ኣሎ ይርድኦ። ሕጂ ከምዚኦም ጌርና ዲና መሪሕነት ናይ ዳያስፖራ ዲ፣ ናይ ጉጅለ ዲ፣ ናይ ክፍለ ዓለም ዲና ክንገብር? እዚ ኩሉ እዚ ሓጢኣት እዚ ከዓ በዓል፣ የቐንየልና ፕሮፌሰር ኣርኣያ፣ እዚ እዩ እዚ ኩሉ ደርገፍገፍካ። ውፅኢት ናይ ስብከትካ እዚ እዩ፣ ውፅኢት ናይ እማመኻ እዚ እዩ ንህለ። እሞ እቲ ናይ መሪሕነት ማለት እዩ፣ ሕጋዊ መሪሕነት፣ ግሎባዊ መሪሕነት፣ ኣይንፋለጥ፣ ኣይንጠያየቕ፣ ቀሊል ኣይኮነን። እዚ ኩሉ መዓት ጸገማት ዘለዎ ፖለቲካ ናይ ሃገር፣ ኣምጻ ኣቢልካ ናይ ሰሜን ኣሜሪካ መሪሕነት፣ ናይ ሙሉእ ዓለም ግሎባል መሪሕነት። ሕጂ እዚ እንታይ ክንብሎ ኢና እሞ ንሃውሪ፣ ናይ ሃውሪ ኣከያይዳ፣ እዛ ድበልካዮ ብቐዳማይ መምህር፣ ኣቦ ተረከቦ? ኣቦ ተረከቦ እንዲኻ ኢልካዮ? እወ። እወ። ሕጂ ቀሊል ኣይኮነን እዚ ጉዳይ እዚ እሞ፣ ሕጂ ቀሊልና እንዳረኣናዮ እሞ፣ ከመይ ቀልጢፍና ንመሃረሉ፣ ከመይ ሓድነትና፣ ሃገራዊ ሓድነትና ይሰድ። እንታይ በዓል እዚ ግርማይ ሳንቲም ዶ፣ ክብሮም ሳንቲም ኣሎ። እዚኦም ዝውክልዎ ዞባ የለን። ምኽንያቱ እቲ ክብሮም ሳንቲም ረእይዎ እንደ ተኣሽሙ ናይ ሃገር ማቴርያል ኣይኮነን። ናቱ ናይ ሃገራዊ ንቕሓት ዕብየት ብገለ ዝተሃርመ ሰብ እዩ። ብታሪኽ ዝተበደለ ሰብ እዩ። ብኸምዚ ጌርካ ፖለቲካ ኣይካየድን እዩ። እሞ ሕጂ ብዙሓት እዮም ዝጽሕፉልና፣ ግን በቲ ቁም ነገር ክንመዝኖ ደሊና። እምበር ሰንጋል ሕጂ እኮ ኣይኮነን ሰንጋል ዓሚ 2018 ኣብ ኣኼባ ኣትላንታ፣ ኣዳላዊት ናይ ኣኼባ ኣትላንታ ይብሉና። ኣነ ዘጽናዕክዎ ስለ ዘሎ፣ ህዝቢ ደንቨር ከኣ ኣብኡ ኬድካ ተዛረብ ስለ ዝበለኒ፣ ኣነ እየ ዝዛረብ ኢልዎም። ዋ፣ መደብ ትሑዝ እዩ። ውድባት መፅአን ሒዘኖ። ኣበይ ዘለዋ ውድባት እየን? እንታይ ክገብራ እየን ዘን ውድባት እየን? እቲ ቦታ ውድባት ንዓይ ሃቡኒ ኢልዎም። ኖ፣ ኣይንበካን። ነቶም ኣይንበካን ዝበልዎ እንደገና እዚ ክብሮም ሳንቲም ዲኹም ገለ ትብልዎም፣ እዚኦም ህግደፍ እዮም እንዳበለ ኣብ ዌብሳይት ውፅእዎም። ሕጂ ብዙሕ ሓጢኣትና ንሰምዕ፣ ግን ፐርሰናል ክመስል ስለ ዝኽእል፣ ትሮፖ ከምዚ ምድሃኽ። እዚኦምስ እንታይ ቁም ነገር ርኢኹምሎም ኢኹም? እዚ እኮ ስቕ ኢልካ፣ ናይ ኣናፁ ፖለቲካ ይብል ሕሩይ፣ ፖለቲካ ኣናፁ እኮ እዩ፣ ዝበፅሕዎ የብሎምን ይብሉና። ኖ፣ ኖ፣ ኖ። ኣብ ህዝባዊ ናዕቢ፣ ኣብ ቃልሲ ናይ ተቃውሞ ዝመፀ ምንዓቕ የለን። ንድሕሪ ሕጂ እውን ክቕፅል እዩ ከምዝታት ብተመሳሳሊ። ሕጂ እንዳፅፈፍና ተኸድና፣ ንሕና እኮ ዕግርግር ኣይኮንና ንፈጥር ዘለና፣ ነቲ ዕግርግር ኢና ነቃልዖ ዘለና። እሞ ኣብ ዝመፅእ ሕቶን መልስን ኣብ ክትዕ እንደገና ርእይቶታተይ ክቕፅል እየ። ናብ ሓው ክብረኣብ ፍሎር የመሓላልፍ። ኦኬ፣ ኪዳነ፣ ክብረኣብ ኣለኻ ዶ? ኣለኹ፣ ኣለኹ ዘሩ፣ ከመይ ቀኒኻ? መስገን፣ ከመይ ቀኒኻ? ግርም፣ ግርም፣ ትማሊ ደዊለልካ። ማይ ዘይትቦኒ ኪዳነ። ጎረርኡ ነቒጹ ኣሎ። ደሓን ሕጂ ይሰቲ ኣሎ። እወ፣ ካብ ክልትና ዳ ከውፃና እምበር እቲ ብኢትዮጵያ ተረኺቡ ዘሎ ኩነታት ብጣዕሚ ኣሰካፊ እዩ። ኣነ እውን እንታይ ርእይቶ ክትቡ ትኽእሉ ሕፅር ዝበለ ኢለ ክጅምሮ ሓሲበ ነይረ፣ ምናልባት ኣይተኸታተልኩሞን ከይደ። ኣነ እውን ሕጂ ብዙሕ ናብኡ ክኣቱ ይደልን፣ ግን ከም ዘይረሳዕናዮ ከም ንከታተሎ ንምጥቃስ ዝኣክል ጥራይ እዩ። ኦኬ። ድሓር እቲ ናይ ኢትዮጵያ ፖለቲካ ኣዝዩ፣ ኣዝዩ ስለ ዝጸልወና ኩሉ ግዜ ክንከታተሎ ኣለና ካብ ዝብል መንፈስ ተላዒለ እየ። ሕጂ ብዙሕ ጭቡጥ ሓበሬታታት ስለ ዘይብለይ፣ ኩሉ እቲ ሓበሬታታት ከኣ ክሳዕ ሎሚ ንግሆ ዋቓዕ ስለ ዝነበረ ንግዜኡ ንግደፎ ንሱ ጥራሕ። ብጣዕሚ ኣሰካፊ ኩነታት ከም ዘሎ ኣብ ከባቢና እንተጠቐስና እኹል መስለኒ። ጽቡቕ። ኣብኡ ኣብዚ ናይ ሎሚ ኣርእስትና ብቐዳማይ በዚ ጉዳይ እዚ ልዒልና ተዛሪብና፣ ሎሚ ከኣ ካልኣይ ግዜ ነተኩረሉ ኣለና። ንምንታይ ኣድለየ ዝብል ሕቶ፣ እዚ ከምዚ ዓይነት ኢንተርቨንሽን ብኣኻትኩምሲ ንምንታይ ኣድለየ? ካብቲ ትገብርዎ ዝነበርኩም፣ ካብቲ ተቕርቦ ዝነበርኩም ኣርእስትታት፣ ብጣዕሚ ኣገዳሲ ኣርእስትታት፣ ክትዓት ገለ ይጠውየኩም ዶ የለን ዝብል ሕቶ ክቐርብ ብጣዕሚ ቫሊድ እዩ። ኣነ ነዚ ከምዚ ዓይነት ሕቶ ብምንታይ እየ ዝምልሶ? ንሕና ፈቲና ኣይኮንናን። ፈትዩ ዲዘግሪየብል ኣይኮንን ሓደ ሰብ። ክትጽላእ ደሊኻ ሓደ ነገር ኣይትገብርን ኢኻ። ድሓር ክሳዕ ክንድዚ እውን ዓዊርን ኣይኮንናን። ብዙሕ ሰብ ብንጽህና ነዚ ጉዳይ እዚ ይሳተፉ ከም ዘለዉ ንፈልጥ ኢና። ናትና ከምዚ ዓይነት ኔጋቲቭ ስታይ ክርኢ ከሎ ብጣዕሚ ከም ዝስንብድ እውን ንፈልጥ ኢና። ስለዚ ፈቲና ኣይኮንናን ዲዘግሪየብል ንኸውን ወይ ብከምዚ ኣገባብ ክንቀርብ ከለና ጥዕና ንሜንታል ጂምናስቲክስ ኣይኮነን፣ ንምውስዋስ ናይ ሓንጎል ማለት ኣይኮነን። ብዙሕ ኣርእስታት ኣሎና፣ ድሕሪ ሕጂ እውን ክንከታተሉ ዘለና፣ ክንከታተሉ ኢና እውን፣ ግን ከም ተረኽቦ መጠን ኣገዳሲ ስለ ዝኾነ፣ ድሓር ከኣ ሪሊ ነቲ መትኒ ናይቲ ህዝባዊ ናዕቢ ኢልና ንክንደይ ዓመታት ዝተዛረብናሉ ብዙ ዝጋጮ ስለ ዝኾነ ኢና ነልዕሎ ዘለና። ሕጂ ኣነ ብዛዕባ እታ ኣዳላዊት ሽማግለ ኪዳነ ኣስፊሑ ገሊጽዎ፣ ዝሓለፈን ኣብ ናይ ሎሚ ማለት እዩ። ይብኡ ኣትየ ሕጂ እውን ገና እንታይ ክገብር ኣይደልን። ኣነ ከተኩረሉ ዝደሊ ሓደ ነገር ኣሎ። ብሕልፊ እዚ ብተስፋ ህይወት ዝውክል ዓይነት ኣተሓሳስባ። ነቲ ሰብ ከም ተስፋ ህይወት ነቲ ከም ሰብ ዘይኮነ ኣተሓሳስባ ናቱ እየ ኣነ ክፍትሽ ዝደሊ። ስለምንታይ ድሕሪ እዚ ኣኼባ እዚ ገምጋም ናይ ኣኼባ ናይ ዲሲ ኢሉ ነቶም ዝወከልዎ ህዝቢ ናይ ሂውስተን ኣኼባ ገይሩ ነይሩ። ፈተና እቲ ፈነወ ኣብ ኣሰና ክትረኽብዎ ትኽእሉ ኢኹም። ሕጂ ረኣይዎ እቲ ኣቀራርባ ናቱ። ኣነ ህዝቢ ሂውስተን ናይ ብሓቂ ኣገናዕ እየ ክብሎ ዝደሊ። እቲ ንሶም ፈጢሮሞ ዘለዉ ዓይነት ምጥርናፍ ያሬት ኣብ ነፍሲ ወከፍ ከተማ ምተራዕመ። ስለምንታይ? ተመክሮ፣ ምህሮ፣ ዕድመ፣ ጾታ፣ ኩሉ እዚታት ዘማልአ እሞ ከዓ ብፍልይ ዝበለ ዓይነት ኣገባብ ተሰሪዖም ከም ዘለዉ እየ ዝፈልጥ። ሽማግለ ምስ ኣቆሙ እውን ብለባማትን ብምሁራትን ከም ዝምከር ገይሮም ሓደ ናይ ምኽሪ ካልእ ሽማግለ ከም ዘለዎም ክርዳእ ክኢለ ካብቲ ዘረብኦም ማለት እዩ። ስለዚ እዚ ኩሉ እንከሎ ተስፋ ምህረት ተስፋ ህይወት ዝበሃል ዓይነት ኣተሓሳስባ ከመይ ገይሩ ከም ዝሕምሶ ዘሎ ነቲ ስታይ ክሕብር እያ ሕጂ። ሕጂ ንኣብነት ሓደ ብጣዕሚ ኣገዳሲ ሰብ ሽሙ እኳ ኣይዝክሮን እዩ። እንታይ ኢሉ ይሓቶ? ብመጀመርያ ይብሎ ተቐልጢፍኩም ሽማግለ ምውፃእኩም ሲታወኽኩም ኢሉ ይሓቶ። ካልኣይ ከዓ ዓንደ ብርሃን ቅድም ክሳተፍ ኢልኩም ወሲድኩም፣ ዳሕራይ ከዓ ቀልጢፍኩም ከዓ ወጊንኩም ንምንታይ? ክተብርሃልና ዶ ምኽኣልካ? ሳልሳይ ትሕቶ እውን ብኸምኡ ዓይነት ኣገዳሲ ትሕቶ እያ። ሕጂ ብዛዕባ እታ ታዊኽኩም ዶ ዝብል ከም መራሒ ናይ ሓደ ህዝቢ መራሒ እኳ ክብል ኣይደልን። እታ ቃል እዚኣ እያ ሽግር ተምፅእ ዘላ። ከም ኣባል ኣወሃዲት ሽማግለ ማለት ወይ ከም ሽማግለ ኣባል ናይ ሽማግለ ናይ ሂስቶን ምኻቢው ከዓ ከም ሓደ ኣባል ናይ ኣወሃዲት ሽማግለ ማለት ናይ ምውሃድ ናይ ህዝቢ ርእይቶ፣ ናትካ ርእይቶ ኣይኮነን፣ ናይ ህዝቢ ርእይቶ። ነዚ ጉዳይ እዚ ነዚ ሕቶ እዚ ከም ኣገዳስነት ናቱ ከይረኣየ ቀጥታ ንሓደ ፍርቂ ሰዓት ትኸውን ብዛዕባ እቲ ኩነት ተረኺቡ ዝነበረ፣ እቲ ኣጋጣሚ ተረኺቡ ዝነበረ እሞ ከዓ ደንጒኹም ትብላ፣ ታዊኽኩም ትብላ፣ ደንጒና ኢና ከማን ኢሉ ክምክት ትርእዮ። ናይ ህዝቢ ርእይቶ ኣይኮነን ዝወስድ ዘሎ፣ ናይ ህዝቢ ርእይቶ ኣይኮነን ዝምግት ዘሎ፣ ነቲ ህዝቢ ብናቱ ርእይቶ ከዕግብ እዩ ዝፍትን ዘሎ። እዚ ሜንታሊቲ እዚ ጸገም። ተስፋ ህይወት መራሒ እዩ ክኸውን ዘሎ፣ ከም መራሒ ከዓ ነብሱ ዘቕርብ። ክዛረብ ከሎ እንታይ ይብል? ፈጻሚት ዶ መርሕነት ዶ? ንስኻትኩም ብመሰረት ቅዋም ናህና ብኡ መሰረት ሓንሳእ ሓላፍነት ምስ ሃብኩምና ንሕና ክትኣምኑና ኣለኩም፣ ክንመርሕ እዩ ዘለና። ተስፋ ምረት፣ ተስፋ ህይወት መጀመርያ ኣባል ሽማግለ ናይ ህዝቢ ኢኻ፣ ውድብ ኣይኮንካን። ድሓር ከም ኣባል ናይ ሽማግለ መጠንካ እትፍጽሞ ይኹን እትገብሮ ይኹን መደዕዮ የብልካን፣ እትፍጽሞ የብልካን። ፈጻሚት ትብል ዝፍጸም ነገር ዘይብላ ፈጻሚት ዝበሃል ነገር የለን። ቅድም እታ ፈጻሚት ትበሃል ነገር ንባዕሉ ከም እንታይ ኣብ ናይ ህዝባዊ ምንቅስቃስ ወይ ኣብ ናይ ህዝባዊ ናዕቢ እንታይ ዓይነት ቦታ ኣለዎ? ከምኡ ዓይነት ኣዘራርባ የብሉን። ስለዚ እቲ ብቐዳምነት ክግበር ዘለዎ እንታይ እዩ? ኣረዳድኣ ምርዳእ የድሊ። ሽማግለ ተቑሞ ከመይ እዩ ዝሰርሕ? ከመይ እዩ ዝኸይድ? እንታይ እዩ ዝሰርሕ? እዚታት እዩ ክፍለጥ ዘለዎ ማለት እዩ። ህይወት ኣብዚታት የለኻን። ንስኻ እቲ ናይ ቀደም ናይ ኮንሰፕት ናይ ዝዓበኻሉ ናይ ውድብ ብኡ ክትሰርሕ ትፍትን ኣለኻ ኣብ ህዝባዊ ናዕቢ ማለት። ካልኣይ ሓደ ኣገዳሲ ባእታ እንታይ ኢሉ ይሓቶ? ንስኻ ከም ኣባል ናይ ሽማግለ መጠን ዓንደ ብርሃን ክመጽእ ኣለዎ ኢልካ ወሲንካ ነርካ። ሕጂ እቲ ውሳእቲ ናትካ ቮቲንግ እንታይ ሽሙ ሓብረና፣ ዳሕራይ ከኣ ስሒብካ ዲኻ ኣይሰሓብካን ግለጸልና ኢሉ ይሓቶ። ሕጂ ነዚኣ እንታይ ኢሉ እዩ ዝምልሳ? ሓንሳእ ኣባል ሽማግለ ኮይንካ እንድሕሪ ድምፂ ኣጥፊእካ፣ ኣነ ከምዚ ድሚፀ ነይረ፣ ከምዚ ድመፅኩን ኢልካ ኣይዝረብን እዩ። እዚ ሕጊ ናይ ዲሞክራሲ ይኽልክሎ ኢሉ ይምልሰሉ ማለት። መጀመርያ ሕጊ ናይ ዲሞክራሲ ኣይኽልክሎ። ኮንስቲቱወንት ናትካ ወይ እቲ ዝወከለካ ኣካል ነቲ ናትካ ቮቲንግ ፓተርን ወይ እቲ ናትካ ቮት እንታይ ምዃኑ ክሓተካ መሰል ኣለዎ። ንስኻ ከዓ ክትምልሰሉ ኣለካ ብግቡእ። ኣብ ታሽሙ ኣብ ድንቁርና ክትሽፈን ኣይትኽእልን ኢኻ፣ ኣብኡ ክትሕባእ ኣይትኽእልን ኢኻ። ሕጂ ካብታ ታሽሙኻ ውፃእ፣ መልሰሉ ነቲ ህዝቢ ክትምልሰሉ ኣለካ። እዚ ኣብ ከምኡ ዝበሃል ነገር የለን ኣብ ዲሞክራሲ። ዝኾነ ይኹን ሰነተር ኣብ ሃገርኩም ኣብ ኣሜሪካ፣ ዝኾነ ይኹን ኣባል ኮንግረስ ብኣባላት ናይቶም ታሽሙ ናቶም ቮቲንግ ፓተርን ኩሉ ግዜ ይኽሻሕ እዩ፣ ይግለጽ እዩ ኣብ ሚድያ እውን እንተኾነ። ክምልሱሉ ከዓ ይግደዱ እዮም፣ ይምልሱሉ ከዓ እዩ። ህዝቢ ዘይፈትዎ ቮት ኣሕሊፎም እንተኮይኖም ነቲ ህዝቢ ይቕሬታ ይሓትዎ እዮም። ክፀባፀቦም መሰል እቲ ህዝቢ ሂስቶን ይፀባፀበካ ኣሎ፣ ዋላ ብትሕት ዝበለ ደረጃ እንተኾነ እውን ሓተካ ኣሎ። ተስፋ ህይወት ክትምልሰሉ ኣለካ ብግቡእ። ክትሽፍን ኣይትፈትን። ሓሊፉ ተሳወርታ ይብላሉ። ኩሉ ናትና ዓላማታት ካፒስቶን ሒዝናዮ ዝኸድና ብምሉእ እኳ ተዓዊቱ እንተዘይበልና ብኸፊል ተዓዊትና ኢና ይብል። ኤናይ እቲ ኸፊል፣ ኤናይ እቲ ሙሉእ ሽፍንፍን እዩ ደብሎ። ክመርሕ እዩ ዝደሊ ዘሎ ተስፋ። ሕጂ ንሱ ዝከላኸለሉ ሓደ ላይን ኣሎ፣ ከዕውቶ ዝደሊ ሓደ ላይን ኣሎ ክትብል ትኽእል። ግን ሓንቲ ነገር የለን ኣብዚ። ተስፋ ምህረት ሜንታሊቲ ናቱ ዲስፖዝ ኣይገበሮን። ህዝባዊ ናዕቢ ኣይተዳለወን። ኣብ ሽማግለ ናይ ህዝቢ ናዕቢ ክኣቱ ኣይተዳለወን። ዝተዳለወ ሓንጎል የብልካ ንስኻ። ህዝባዊ ናዕቢ ኣባል ናቱ እንታይ እዩ ዝገብር? ናይ ህዝቢ ርእይቶ ይምዝግብ፣ ናይ ህዝቢ ርእይቶ ይርኢ፣ ይዕዘብ። ኣብ ኔው ዘሎን ኣብዚ ዘሎን ከዋህድ እዩ ዝፍትን፣ ይሕብር። ህዝቢ እዩ ዝውስን። ዳሕራይ ተስፋ ህይወት ከ እንታይ ይብል? ኣብ ሕልፍ ኢሉ ንሕና ረፕሬዘንታቲቭ ዲሞክራሲ ኢና ንጥቀም። ከም ናይ ኣቴና ወይ ከምቲ ናይ ኣቦታትና ናይ እዚ ባህላዊ ባይቶ ከምኡ ይኮነን ኣካይዳና ይብል። ስለዚ ንሕና ክመርሓኩም ኢና፣ ስምዑና፣ እመኑና፣ ንሕና ኢና ሒዝናኩም ንጓዓዝ ይብሎም ኣሎ ብግሉፅ ማለት እዩ። ህዝባዊ ናዕቢ እሱ ይኮነን። ኣይትመርሖን ኢኻ፣ ኣይትበቕዖን ኢኻ፣ ኣልግስ ንስኻ። ህዝቢ ባዕሉ ነፍሱ ክመርሕ ይኽእል እዩ። ረፕሬዘንታቲቭ ዲሞክራሲ ዝበሃል ነገር ወይ ከዓ ከም ናይ ኣቴና ነፍሲ ወከፍ ሰብ ብዛዕባ ዝኾነ ይኹን እሱ ኣይካታዕን ኢልካ እንታይ ሽም ክትሕባእ ኣይትፈትን። እቲ ንሶም ዝሓቱኻ ዘለዉ ቨሪ ቤዚክ ኣገዳስን ሕቶታት መልሸሉ። ሕጂ ከማኻ ዝኣመሰሉ ሕጂ እዚ ከምዚ ዓይነት ሜንታሊቲ ነቲ ህዝባዊ ናዕቢ ኣብ ፈቐዶ ከተማታት ከሳቅዮ ምዃኑ ስለ ዝርዳእና እዩ ነዚ ንገልፆ ዘለና እምበር ተስፋ ምህረት ኣነ ይፈልጦን እየ። ብዛዕባኡ ሰሚዐ ይፈልጥን። ክብራ፣ ክልተ ኣስማት ትዳቐል ኣለኻ እሞ ተስፋ ምህረትን ተስፋ ህይወትን ህይወት እየ ዝብል ዘለኹ፣ ተስፋ ምህረት ኣይኮነን። ዘይምልከቶ ሰብ ከይትብል። ሕጂ ተስፋ ህይወት ሲ ኣነ ኣይፈልጦን እየ። እታ ንኣይ ኣብታ ኣኼባ ናይ ሂስቶን ከምኡውን ኣብታ ናይ ቲቪ ኤረና፣ ኣብ ሬድዮ ኤረና ዝሃቦ ኣብኡ እየ ተዓዚበ። ሕጂ እንታይ ንክብል እየ ዝኩሉ ዝዛረብ ዘለኹ? ንሕና ምስታ ኣዳላዊት ሽማግሌ ናይ ሂስቶን ዓቢ ባእሲ ኣለና። ስለምንታይ? ንህዝቢ ብግቡእ ትውክል የላን፣ ንስምዒት ህዝቢ ብግቡእ ትመርሕ የላን። ኣይቀንየትን። እቲ ዝገበረቶ ሓጢኣታት ከዓ ቀሊል ኣይኮነን፣ ክድገም የብሉን ካብ ዝብል መንፈስ ኢና። ስለዚ ኢንተርቪን ክንገብር ከለና ኣብዚ ጉዳይ እዚ ዕዙዝ ስለ ዝኾነ እዩ። ዕዙዝ ስለ ዝኾነ ድማ ከም ንኣሽቱ ጌጋታት ክሓልፍዎ ደልዮም፣ ንሳቶም ሸለል ክብልዎ ደልዮም። ንኣና ሸለል በሉና፣ ድሓን ክንጋገ ንኽእል ኢና፣ ንሕና እኮ ሰባት ኢና። ላ፣ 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 ላ። ገሊኡ ኣሎ ጌጋ፣ ቀታሊ ጌጋ፣ ከምታ ኣብ ዝሓለፈ ግዜ ዝበልና። ቀታሊ ጌጋ እንድሕር ጌርኩም ኣልግሱ፣ ክንተሓሳሰበኩም ኢና። እዚ እቲ ንኣና ኣብዚ ጉዳይ እዚ ደጋጊሙ ደምፃልና ማለት እዩ። እምበር ካብኡ ሓሊፉ ንሕና እስታይ ስለ ዘለና ኣይኮነን። ናህሪ ናይ ዘረባ ክንዛረብ በዚ ጉዳይ እዚ ደጋጊምና ክነልዕሎ ከለና ብንጹር እንታይ ምዃኑ ስለ ዝተረዳእና እዩ። ድሓር ኣነ ሓንቲ ቁርብ ኣብ ዝሓለፈ እዚ ጉጅለ ሰንጋል መንነቱ ክገልጽ ኣለዎ ኢልና ሓቲትና ነርና። ሕጂ ብታ ኮመንት ትብል ሓንቲ እንታይ ሽሙ መልሲ ሰዲዶምልና። ከዓ መንነቶም ዝገልጽ ማለት እዩ። መን ኢና ንሕና ትብል ሓንቲ ቪድዮ ሰዲዶምልና። ክልተ ግዜ ርእየያ። ሕጂ ኣብኡ ትሕዝቶ ናታ ክዛረብ ኣይደልን እየ፣ ግን ኣትሊስት ኣይ ኣንደርስታንድ ሕጂ ኣብ ናበይ ገጽኩም ትኸዱ ምህላውኩም። ኣይ ሆፕ ትዕወቱ። ግን ኣይ ዶንት ኖ ሕጂ እንታይ ክብል ሞ ለበዋ ኣብኡ ብዙሓት ብዙሓት ኣገደስቲ ሰባት ኣለኹም፣ ብዙሓት ዘኽብረኩም ሰባት ኣለኹም ኣብቲ ጉጅለ። ካብኣቶም ሓደ ዶክተር ሳላሕ ኑር እዩ። ሕጂ እንታይ ክብል ዝደሊ፣ ኣበይ ክትሕግዝዎ ትኽእሉ ነዚ ቃልሲ? ክንዲ ብዛዕባ ኮንስቲቱሽን ዶ ገለ ዶ፣ እዚ ስልጣን እዚ ከመይ ጌርና ንድርብዮ? ሕጂ ህዝባዊ ናዕቢ እንታይ እዩ? ከመይ ጌርካ እዩ ዝምራሕ? ከመይ ጌርካ እዩ ኦርጋናይዝ ዝኸውን? እቲ ኩሉ ዓቕምታትኩም ኣብ ሕጂ ክግበር ኣብ ዘለዎ ነገራት ተተኩሩ ብጣዕሚ ጽቡቕ። ንሕና ነዚ ጉዳይ እዚ፣ ነዚ ርእስታት እዚ ኦልሞስት 17 ዓመት ጌርና ክነጽንዖ ማለት እዩ። ብዙሕ ተመክሮታት እውን ተዓዚብና። ስለዚ ሕጂ ንኣብነት ኣብዛ ሽማግለ ዶ ኣብ ገለ ዶ ሕጂ ኢንተርቪን ክንገብር ከለና ስቕና ብሃበስ ቀደስ ኣይኮንናን። ንሕና ኣንቲ ስትራቴጂክ ኣንደርስታንዲንግ ናይቲ ህዝባዊ ናዕቢ ኣገዳስነቱን ኣድላይነቱን እዚታት ኩሉ ኣለና። ኩሉ ምርዳእ ኣለና። ካብኡ ነቒልና ኢና ንነቕፎ ዘለና። በቃ ስቕ ኢልካ ካብ ሃቦ ተረከቦ ካብ ገለ ኣይኮነን። ካብ ደቂቕ መጽናዕቲ ዝተላዕለ ኣርጉመንት እዚ ንሕና ነቕርቦ ዘለና። ነዚ ጉዳይ እዚ ኸዓ ኣብ ዝኾነ ይኹን ሰፊሕ ቦታ ክንካትዓሉ ድልዋት ኢና። ስለዚ ንግዜኡ እዚኣ ጠጠው ክብል። Thank you። ዘርኡ። ኣሎ። ንኣሽቱ ነገራት ኣዘኪርኒ ከተኩረለን ክቕጽል ዶ? ኦኬ፣ ቀጽል። ቅድሚ ናብ ናይ ህዝቢ ርእይቶ ምሕታተይ። ቀኒልና። እዛ ናይ መጽናዕቲ ትበሃል ወተስፉ እዚኣ ርእየያ ከምዚኣ ኢሉ። እሞ ሕጂ ሓደ ጉጅለ ከጽንዕ ብዛዕባ ዝኾነ ይኹን ኣርእስቲ ናይ ኤርትራ ነተባብዖ ከማን ኣይንዕንቅፎን ኢና ንሕና። ነተባብዖ ግን መጽናዕቲ ጣጣ ዘላታ መጽናዕቲ ክትከውን የብላን። ኣጽኒዕና ኢና እንዳበለ ሰንጋል እንድሕር ንስልጣኑ ጥቀመላ ኣለዩ፣ እዚ መጽናዕቲ ኣይኮነን። ብስም መጽናዕቲ ስልጣን ምድላይ እዩ። ኢንፋክት መጽናዕቲ እንታይ ክብሎ ደላ ኣነ፣ ፓወር ሃንግሪ ኣይኮነን ንዘጽንዕ ሰብ። ንስልጣን ኣይኮነን፣ ናይ ስልጣን ጽምኣት፣ ናይ ስልጣን ሸውሃት የብሉን። ዘጽንዕ ሰብ ብጽሞና እዩ ዘጽንዕ። ዘጽንዕ ሰብ ንህዝቢ፣ ንሳይንስ፣ ንጥቕሚ ሓቂ፣ ነዚታት እዩ። ሕጂ እዛ ንሪኣ ዘለና መጽናዕቲ ሽማግለ ብቐዳማይ እውን ኣነ ብናይ ቀዳማይ መርገጺ ጠጠው ይብል ኣለኹ። ሰሓቡ፣ መጽናዕትኹም ሒዝኩም ኣልግሱ። ኣብ ናይ ኣቦ ወንበርና ደይተዛረበ፣ ኣቦ ወንበርና ከምዚ ክገብር ኣለዎ፣ ንሕና ሮድ ማፕ ኣለና። እዚ ፖለቲካዊ ፈኸራ እዩ፣ መጽናዕቲ ኣይኮነን። ስለዚ እቲ ሰንጋል ዝበሃል እንድሕር መጽንዒ ኮይኑ፣ ኣነ ደይተዛረብኩ ኢሉ ክንድዚ ጓይላ ክገብር የብሉን። እሞ ብስምኩም ፖለቲካ ይስራሕ ኣሎ። መን እዩ ብስምኩም ፖለቲካ ዝሰርሕ ዘሎ? ሰንጋል ዝበሃል ሰብ። ሕጂ ንስኹምን ሰንጋልን ፍልልይ ይርኢ ኣለኹን። ምኽንያቱ ሓደ ሰብ ካብቶም ካልኦት መጽናዕቲ ወጺኡ ንስልጣን ዝሃርፍ ገለ ይረኣኹን። እሞ ሕጂ እዚኣ ቁሩብ ታሽሙ ክገብረላ ደልየ ኣለኹ። ካልኣይ፣ ድሕሪ ሕጂ ብስም ባይቶ ድዩ፣ ብስም ዞባ ድዩ፣ ብስም ሃገር ድዩ ዝንቀሳቐስ ኣብ ሰሜን ኣሜሪካ ኩሉ ዘረባታት ይኹን ገለ ረከርድ ከም ሕጊ ክንወስዶ ኣለና። ጠለብ እዩ። ረከርድ ስለ ዝገበሮ ሂስተን ዕድል ሂቦምና ክንፈልጥ ብዛዕባ ኣኼብኦም ክንመዝን። ሕጂ ዝኾነ ቤት ፍርዲ እኮ ኩሉ ረከርድ ምዝጉብ እዩ። ዝኾነ ፓርላማ፣ ዝኾነ ገለመለ ምዝጉብ እዩ። ሕጂ ኸዓ ንሕና እታ ቁልዕነት ታሽሙሽ ንብል ኣለና፣ ክምዝገብ ከም ዘለዎ ኸዓ ጠለብ። ካልእ ሳልሰይቲ ነጥቢ ከተኩረላ ዝደሊ እንታይ እዩ? ሕጂ እቲ ሕቶ ከምታ ወተስፉ ድበላ ናበይ ቀይርዎ ሓውና ተስፋ ህይወት? ቦቶም ኣፕ ነበረ ጠዋሊ ቶፕ ዳውን ቀይርዋ። ከይተረድኦ። ኣይ ዊሽ ተረዲእዎ ኸውን። እንታይ ኢሉ? ንሕና ፈጻሚት ኢና፣ ንሕና ስምዑና፣ ንሕና ስምዑና። ማእከልነት፣ ሴንትራሊዝም ይሰብኽ ኣሎ። ብፍላጥ ድዩ ብዘይፍላጥ ካልእ ሕቶ እዩ። ሕጂ ህዝባዊ ናዕቢ ተቐቲሉ ማለት እዩ። ሕጊ ተኸተል፣ ስምዓኒ ዝብለካ ገለመለ ጠዋሊ ምትእትታው ናይ ማስ ፖለቲክስ ኢልና ኢና ንሕና ጀሚርና። እዚኣ ቀንዲ መትከልና እያ። ኣብ ቅድመና ኸዓ ትህረም ኣላ። ስሙ ብዘየገድስ፣ መን እዩ ተስፋ ህይወት ገለ ኣየግድሰናን እዚ ንዓና። ነታ ቦቶም ኣፕ እንታይ ገይርዋ? ናብ ቶፕ ዳውን። ኤሊት ድሪቭን። ትሰምዑ ኣለኩም። ሞብ። ሞብ፣ እወ፣ ህዝባዊ ናዕቢ ሞብ እዩ። ባይ ዘ ወይ፣ እንድሕር ዝርድኦ ኮይኑ፣ ፓሪስ ኮሚን ሞብ እዩ። እወ። እወ። ሰላማዊ ዝገብሮ ዘሎ ስትራይክ ናይ ህዝቢ ሱዳን ሞብ ቢሄቪየር ኣለዎ። እወ። ሕጂ ንሱ ክቐጽዕ ይጅምር ኣሎ። ጽን ኢልካ ስማዕ፣ ንሕና ንውስን፣ ንሕና ፈጻሚት ኢና። ኣይመስለንን፣ ግን ብግቡእ ተረዲእዎ እዚ ኩነታት እዚ። ሕጂ ንምንታይ ኢና ንገብር ዘለና? ብቐዳማይ ተልሜደን ዝበልናዮ ኔጌቲቪቲ ይኮነን። ናይ ብሓቂ ምጽኢልካ ካብቲ ካብቲ ኣምጽኢልካ መሪሕነት ክትገብር ኣይትኽእልን ኢኻ። ሕጂ ኩሉ ኣብ ባይትኡ ዘቤታዊ ዝበልናያ ንምንታይ ድያ? ኣብዚ ዓዲ ሕጂ ዝኾነ ሰብ ክፍክረልና፣ ዝኾነ ይኹን ታሽሙ ክገብረልና ኣይክእልን እዩ ብኦታዋ፣ ምኽንያቱ ተመክሮ ስለ ዘለና። ዋላ እታ ናይ ቀደም ባይቶ፣ እታ ናይ ዓደቦና እኮ ወዳእቲ ክወስዱ ክሰዱ ከለዉ ንውሱን ነገር ዝፈልጥዎም ለባማት ዘዋፅኦም ሪኦም እዮም ዝመርፁ። ስለዚ እዚ ጉዳይ እቲ ህዝባዊ ናዕቢ ከመይ ነካይዶ ክንፈልጥ ኣለና። እዚ ምስ ባህርያት ናይ መጻኢት ኤርትራ፣ ምስ ባህርያት ፖለቲካ ኤርትራ ድሕሪ ኢሳያስ ዝተኣሳሰረ እዩ። ንሕና ብሙሉእ ኣፍልጦ ኢና ንዛረብ ዘለና። ኣብዚ ዝስራዕ ስልጣን ከም ዘየለ ይርዳእና እዩ። ፈሪሕናዮም ኣይኮኑን ከይመርሑና፣ ዋላ ከየብሉና። ንመን ክመርሑ? ነፃ ህዝቢ ኢና ኣብዚ ዘለና፣ ኣብ ሲቪክ ስቴት ኢና ዘለና። ግን እቲ ባህርያት፣ እቲ ድሑር ባህርያት፣ እቲ ጉጅላዊ ባህርያት ናይ ፖለቲካ ኤርትራ ምኻድ ይኸልኣና ኣሎ። ነቲ ዘይምትእምማን ሽግርና ምሽ ንብል ነርና ኣብ ኣናሊሲስ ክንምህር ከለና፣ ብዛዕባ እንታይ ሽግርና ክንብል ከለና፣ እዚ እዩ ዘይምትእምማን ዘምፅእ። እሞ እዚ ደንበርበር እዚ ብኡ ንብኡ ክዕፆ ኣለዎ። ሕጂ እቶም መፅናዕቲ ጌርና ትብሉ ኣብ ጉጅለ ስኒት ዘለኩም ኣይንፈልጦ። ኣነ ፐርሰናሊ ሓደ ሰብ ድየ ክልተ ሰብ ጥራሕ እየ ዝፈልጥ ወይ ሰሚዐ። ኣይንፈልጠኩም፣ ኣይንፅረኩም። ብዛዕባ መፅናዕትኩም ንህዝቢ ረኪብኩም ካብዚ ሰንጋል ዝበሃል ዲሶሴት ተደይ ጌርኩም፣ ምስኣ ዝተኣሳሰረት እያ። ሕጂ ኣብኡ ተሓዋዊስኩም ኣለኹም። ንሱ ንስልጣን ይጥቀመልኩም ኣሎ። መፅናዕቲ ከዓ ንዓይ ዝርዳእኒ ናይ ሊቃውንቲ ስራሕ እዩ፣ ናይ ሓሰብቲ ስራሕ እዩ። ሓሳባይ ከዓ፣ እንታይ ይብሉ ገሊኦም፣ ኣባል ፓርቲ ክኸውን ኣይደልን እየ፣ ምኽንያቱ ምሕሳበይ ጠጠው ካይብል ድዩ? እወ፣ እወ፣ ቅኑዕ ምሕሳበይ ጠጠው ካይብል ሲ ኣባል ፓርቲ ክኸውን ኣይደልን እየ ይብሉ። እወ፣ ናይ ብሓቂ ሓሰብ። ባያስድ ከይኮኑ ምእንቲ። እወ፣ ምኽንያቱ ኣባል ፓርቲ ተኾንካ ውድብ፣ ንሕና ፓርትሊ ሓደ ክፋል ናህና ናይ ንጋባእ ጌርና እኮ፣ ወተስፉ እኮ ጢቕ ዝበለ ውድብ ዝያዳ ዝኾነ ውድብ ክሰርሕ ይኽእል እዩ ባዕሉ። ሕጂ ግን ውድብ ተጌርካ ቢዝነስ እያ። ኣብ ምክልኻል፣ ኣብ ገለ፣ ኣብ ገለ መለ። ሕጂ ውድብ እኮ እዮም ገይሮም። እቶም ኣዳላዊ ሽማግለ ንግዛእ። ሕጂ ሓው ሰሎሙን፣ ሓው ሰንጋል፣ ሓው መን ኢኻ ትብሎ? ክብሮም፣ መን ይመሽሙ? ሳንቲም። እወ። እዚ መዓት ሓጢኣታት፣ ብስም ህዝቢ ኣነ ኢልኩም ተትካትዑ ኣብ ዘረባ እዚ ኣይማእተናን። ፐርሰናል ምኾነ። ግን ኣብ ቦታ ህዝቢ፣ ኣብ ናይ ህዝቢ መድረኽ ኮይንኩም ብስምና እዚ ኩሉ ሓጢኣታት ከነፍቅድ ከም ዘይኮንና ፍለጡ። ኣዳላዊ ሽማግለ ሕጂ ዮናስ፣ ዶክተር ዮናስ መሓሪ ክልተ ቅነ ሰጒግኩዮ። ስለምንታይ? ህዝቢ ይእውደኩም እዩ እዚ ሓቂ እዚ። ክንፈልጥ ንደሊ ኣለና። መን እዮም ደዕገርግሩ ዘለዉ? ስለምንታይ ዕገርግሩ ኣለዉ? ብስምና ክዕገርግሩ መሰል የብሎምን። ብስሞም ግን እገለን እገለን ንሕና ንክስቶ ይንፈትዎን ኢና ድላዮም ይበሉ። መሰሎም እዩ። ካብኡ ህዝባዊ ጉዳይ ኣይከውንን። ስለዚ ንሕና ፈላሊና ነቲ ኩነታት ንሪኦ ኣለና። እዚ ከዓ ነዊሕ ጉዕዞ እዩ። ብዙሕ ክንዛረብ ኢና፣ ብዙሕ ክንቋየቕ ኢና፣ ብዙሕ ክንነቓቐፍ ኢና። ከምኡ ጌርካ እዩ እቲ ሃገራዊ ፖለቲካ ዝዓቢ። ንሕና ናበይ ክብ ነብሎ ኣለና ነቲ ሃገራዊ ክትዕ፣ ናብ ዝሓሸ ደረጃ ክብ ከነብሎ ኢና። እቲ ፈተነ፣ እቲ ሕልናና ብውሕዱ። ኣበይ ኣሎ ሕጋውነት፣ ፖለቲካዊ እናበባ ናይዚ ጉዳይ እዚ? እንታይ እንታይ ፖለቲካዊ ሓጢኣት ተኻይዱ? ኣብዚ ክካታዕ ኢና ደሊናዮ ዘለና ሰባት። እዚ ኣእምሮ እዚ፣ እዚ ኣካይዳ እዚ ቀንዲ ጠቐምቲ። ኣብዚኣ ቁሩብ ክትንክፎም ዝደሊ መምህር ዘሩ ተፍቂድካለይ፣ እቶም ናይ ጥርጣረ ሃዋርያት ዝብሎም ኣለውና። ኣብ ደገ ኮይኖም፣ ኣሃ እዚኦም ከምዚኦም፣ ኣሃ እዚኦም ሰራየ እዮም፣ ኣሃ እዚኦም ኣኩሎግዛይ እዮም፣ ኣሃ እዚኦም ከምዚኦም ደሉ ከም ዘይምልከቶም ኣብ ደገ ኮይኖም ትራፊክ ፖሊስ ናይ ፖለቲካ ኤርትራ ይመስሉ። እዚኦም እዮም ሓደ ካብቲ ቀንዲ ሓጢኣታት። ንቁኑዕ ቁኑዕ ንበሎ፣ ንጉጉይ ጉጉይ ንበሎ። ሽዑ ጥራሕ እዩ ፖለቲካና ዝሓዊ። እንድሕር ጠቕናያ እዚኣ እንታይ ኢልካ ንኻልኦት እንዳላገብካ ፃብዕትኻ እንዳበልካ እንድሕር ትኸይድ ኮንካ፣ እዚ እቲ ቀንዲ ሕማምና። ስለዚ እዮም ከዓ በዓል ህግደፍ ክመርሑና ዝኸኣሉ፣ ክገዝኡና፣ ክመርሑና ዘይኮነስ ዝኸኣሉ። ስለዚ ነባ ጉንባሕ ኣባ ጉንባሕ ምባሉ ነውሪ ኣይኮነን። ንሓበይ ዶ ንፈልጦ ኢና ተስፋ ህይወት? ሕጂ ወዲ ተስፉ በይ ዶ ፈልጦ እዩ ተስፋ ህይወት? እዚ ካይዳ፣ እዚ ርእይቶ ናይ ተስፋ ህይወት እዚ ኣብኡ ከሎ ፖለቲካዊ ሓጢኣት እዩ ይብለና ኣሎ። ናይ ኣቴና የልዕል ኣሎ። ናይ ኣቴና ድዩ፣ ናይ ፓሪስ ኮሚን ድዩ፣ ናይ ገለ ድዩ፣ ሞብ ድዩ? እዚ ሰብ እዚ has no clue ብዛዕባ ህዝባዊ ናዕቢ። ጥራሕ ከም ገለ ኢሉ ብኣ መፂኡ ስለ ዝዛረብ ስለ ዘብል ብከምታት ክኸይድ ኣይኮነን። እቲ ህዝባዊ ናዕቢ እሞኒ ናይ ገዛ ርእሱ ሳይንስ ኣለዎ። ረግፆ እንዳፈለጥካ እዩ ዝኽየድ። ሕጂ እንታይ ከም ዝኾነ እቲ ፖለቲካ ኤርትራ ንዓይ ዘይርዳእኒ ግን፣ ኣብ መድረኽ ደምፅኦም ስኒ ጉዳማት እዮም። ሕጂ እቶም ለባማት፣ እቶም ገለ ስቕ እንዳበልኩም እኮ እዩ ዝኩሉ ሽግር እዚ ንወድ ዘለና። እቶም ዘይንፈልጥ ገበታ ንዛረብ ኣለና። እቶም ትፈልጡ ስቕጥ እንዳበልኩም። እንታይ ኢሉ ኣነስታይን? ዓለም እኮ ዲስትሮይድ፣ ዓለም ተዓኑ እኮ፣ በቶም እኪት ዝገብሩ ይኮነን። በቶም እኪት ተግባራት እናረኣዩ ዘስቁጡ እዮም ኢልኩም። ማርቲን ሉተር ኪንግ ኸ እንታይ ኢሉ? ንሕና ዳሕራይ እዞም ዝሃሲና ዘለዉ ይኮንና ንዝክር ኢሉ። እቶም ዝኩሉ ግፍዒ እንዳተኻየደ ከሎ ዘስቁጡ ንዖም ኢና ንዝክር ኢሉ። ሕጂ ሃገረ ኤርትራ እያ ትህረም ዘላ። ዶክተር ተስፉ ወይ ኪዳነ ሓጎስ ኣይኮነን። ደወቲ ዓንደ ብርሃን ዶ ገለ መለ እዚ ኣይኮነን። ዓንደ ብርሃን ቀደም ነብሱ ሓራ ደውፅአ ሰብ እዩ። ሕጂ ንሕና ተጣባቕቲ ናይዚ ኣይኮነን። እቲ ሲስተም፣ እቲ ፕሮሰስ እዩ ትህረም ዘሎ። ክንደይ ኣዋርሕ መምህር ዘሩ ሬድዮ ጌርካ ኣንጊካ እንዳመጻኻ ትካላውነት፣ ትካላውነት፣ እዛ ትካላውነት ክሓዝዋ። ብዛዕባ ትካላውነት ይሽግርና። እዚኣ እንድያ 10 ግዜ ኣጽኒዕኩም እዚኣ ቅርቡ ትብል ነርካ መምህር ዘሩ። እወ። እዚ ትካላውነት ይህረም ኣሎ፣ ፕሮሰስ። ሃገር ንባዕሉ ትካል እያ። ኮንስቲቱሽን ትካል እዩ። ኮንስቲቱሽን ኣጽኒዕና እንዳበለ ሰንጋልሲ ንኮንስቲቱሽን ይሃርም፣ ንተራ መሰል ማለት እኮ እዩ ኮንስቲቱሽን። ሕጂ ፓብሊክ ሪዝን እያ። እታ ናይ ሓባር ስምምዕ ፓብሊክ ሪዝን፣ ቅንዕቲ ድያ ግግይቲ ብዘይገድስ እሳ እያ እታ ሕጊ። ማይ ምስታይ ኩልኩል እዩ እንድሕር ኢሉ ፓርላማ ናይ ኤርትራ ኩልኩል እዩ፣ ፒሪየድ። ሕጂ ነታ ፓብሊክ ሪዝን እንዳተሃርመት ስኒ እታ ኦቨርላፒንግ ኮንሰንሳስ ዝበልናያ እገለ መዕቀኒ ገይሮም፣ በታ መዕቀኒ ሓሊፉ እገለ ቃል ክህብ እዩ፣ መኽፈቲ ቃል። እዚኣ በፂሖማ ምሽ? እዚኣ ናቶም ኣይኮነትን፣ ሕጂ ናህና እያ። ሓው ዘሩ፣ እታ ዓመፅ ከዓ ኣብ ዘርኡ ድያ? ኣብ ቅድመ ካብቲ ለንደን ስትሪት ሓደ ምፅእ ኢሉ ንሓደ ፈጋዕ ተቢልዎ ዓመፅ ትርኢ ኣለኻ። እዚ ናይ መን እዩ? It's a public issue። ናይቲ ዝመውት ሰብ ዘሎ ጥራሕ ኣይኮነን። ስለዚ እያ መንግስቲ ጉዳይ ኢላ ትሕዞ። ኣብ ክሪሚናል ጃስቲስ ሲስተም እቲ ገበነኛን እቲ ውፁዕ ዶ ክብሎ ቪክቲም፣ እ? እቲ ውፁዕ ኣብ ቤት ፍርዲ ዛቱ ዘረባ የብሉን። መንግስቲ እያ ትሕዞ። ምክንያቱ ህዝባዊ ጉዳይ ስለ ዝኾነ፣ ህዝባዊ ዓመፅ ስለ ዝኾነ። ሕጂ እታ ፕሮሰስ ከመይ ጨውየማ ናይ ኩላህና ጉዳይ እዩ። ፓብሊክ ኢሹስ ኢሚዲየትሊ ነታ ፕሮሰስ ክትጭዎ ከላ ናይ ህዝቢ ጉዳይ እያ። ፓብሊክ ሪዝን እያ እሳ። ናይ ህዝቢ ቦታ እያ እሳ። ሕጂ ይፍለጥዎ ኣይፍለጥዎ፣ ሕጂ ብስምና ክዛረብ ከሎ ሜድያ ከውፅእ ከሎ ክብሮም ሳንቲም፣ ክብሮም ሳንቲም እኳ፣ መሳርሒ እምበር ናይ ታሽሚ ይኮነን። እቲ ዘረባታቱ ሲ ገሊኡ ነውሪ እዩ፣ ክትደግሞ ይትኽእልን ኢኻ። ኣብ ዕዳጋ ዝቐርብ ኣይኮነን፣ ትሕቲ ዕዳጋ እዩ። በዚ ዝውከል ህዝቢ ኸ የለን። ምክንያቱ ሕጨጫ እዩ፣ እቲ ንፈልጦ ህዝቢ መዓት ጀጋኑ፣ መዓት ሓሰብቲ፣ መዓት ገለ ደፍረየ፣ እዚ ስቒልካ ንሕና ኢና ወኪልካ ክብሎ፣ እዚ ስቒልና ክነፍቅድ ኣይኮናን። እሞ ሕጂ ከይዱ ከይዱ እንታይ እዩ? እንታይ ተብርሃልና ኣላ እዛ ተረኽቦ? ካብዚኣ እንታይ ክንመሃር ኣለና? ድሕሪ ሕጂ ዝኾነ ይኹን ብስም ዳያስፖራ፣ ብስም ገለ መን እንታይ ኢሉ ሬከርድ ይኹን ናብ ህዝቢ ከዓ ይዘርግሓ። እዛ ባህሊ እዚኣ ነተኣታትዋ። እዚ ከዓ ይጠቕመና ንኽንፃላሎ ነናድሕድና፣ ጌጋታትና ንኽንእርም። ከይዱ ከይዱ እቲ ህዝባዊ ማዕበል ከመይ ጌርና እንደገና ንውልዖ፣ ከመይ ገይሩ ብዝሓሸ መንገዲ ይቕፅል። ምክንያቱ ህግደፍ ህግደፍ እያ፣ ዋላ ንሕና ተባኢስና ህግደፍ ባህርያታ ክትቀይር ኣይኮነት። ሃገርና ትደሃኽ እያ ደላ። እሞ ሕጂ ኩልኻ ኤርትራዊ ነዚ ጉዳይ እዚ ጉዳይ ኢልካ ተኾኒኑ፣ እዚ ባህርያት እዚ፣ እዚ ፖለቲካዊ፣ እዚ እኪት ፖለቲካዊ ጠባያት እዚ ንድሕሪ ሕጂ ካይድገም ብግልፂ ተኾኒኑ። ሕጂ እሶም እኮ፣ ሰሎሙን፣ ሓው ሰሎሙን እኮ ሕጂ፣ ዎ፣ እዚ ቦታ ኣይኮነን ኢልካ ናብ ፀርፍታት፣ ናብ ገለ ንኸይድ የለናን። እወ፣ ኢልካ ከተልግስ ንሓትት። ብትሕትና ንሓተካ፣ ብስምና ዝኾነ ይኹን ከይትውስን። ኣነ ስሒበ ኣለኹ፣ ኣባኻ እምነት የብለይን። ምኽንያቱ ቅድም ትውስን፣ ደሓር ሕጋዊ ኖ፣ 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 ኖ። እዚ ብጣዕሚ ሓደገኛ እዩ። በፍጹም ንስኻ ንዓይ ብስም ህዝቢ፣ ኣነ ኣባል ናይቲ ህዝቢ እየ ከም ዘይትውክለኒ ነግረካ ኣለኹ። ኦኬ፣ ዘሩ። ነጥቢ ኣለሃኒ ኣገዳሲት ትብላ። እሞ፣ እቲ ዝበልክዎ ሒዝካ ዶ ክትጸንሕ? ቁሩብ ኣብ መንጎ ኢንተራፕት ከይገብረካ ምእንቲ። ኖ፣ ኖ፣ ደሓን ኣብኡ ከለኹ ከቕርባ ሕጂ ነዋሕ ኣይኮነትን። ኦኬ። እወ፣ ኣብቲ ዘረባይ ብዛዕባ ሂስቶን ክዛረብ ከለኹ ሓንሳብ እስኪ ቁሩብ ግዜ ሃበኒ። መን ክብል? ሃሎ። ሃሎ፣ ጸጋ ሃሎ። በረኸት ካብ ሂስተን። ሃሎ ጸጋ፣ ዳላስ። ከመይ ትኾኒ? ጽቡቕ፣ ከመይ ቀኒኹም? ደሓን ኢና። እዋ፣ ነዚ ተመሓላልፍዎ ዘለኹም ኩሉ ግዜ ይከታተሎ እየ። ኣምላኽ ይሓግዝኩም። ሕጂ ግን ኣሜን። ሕቶ ኣላህኒ። ኣቕርብ እያ ጸጋ። ብዛዕባ ክብሮም ሳንቲም እያ። ጽቡቕ። ዕላማ ህዝባዊ ናዕቢ ንኹሉ ሃገራዊ ብማዕረ እዩ ዝምልከቶ። ፈነዋ ክብሮም ሳንቲም ግን ኩላህና ከም ዝሰማዕናዮ ኣውራጃዊ ኣጀንዳ የልዕሉ። ቀዳማይ፣ እዚ ጸረ ሃገራዊ ሓድነት ዶ ኣይኮነን? ካልኣይ፣ ከመይ ጌርና ኢና ነዚ ሕማም መንሽሮ ብኣግኡ ንኣልዮ? ጽቡቕ። ቀጺለ ንኽብሮም ሳንቲም፣ ኣብዚ ሰዓት እዚ የኤርትራውያን ኣሕዋትካ ይኣክል ኢልና ሓዞ ሓዞ ብኻለትኡ ነዚ ዲያብሎስ ኢሰያስ ኣፈወርቂ ንብለሉ ሰዓት ኢና። እስኻ ቅኑዕ ኤርትራዊ ተኾንካ ነዚ ዘመሓላለፍካዮ መልእኽቲ እቕሬታ ሓቲትካ ምስ ኩሎም ኣሕዋትካ ተሰለፍ እናበልኩ ዘረባ ይዓጹ። የቐኒልና ጸጋ፣ ካባኻትኩም እዩ መልሲ። ኦራይት፣ ኣነ ክቕጽል ክምልሳ እውን እየ ነታ ጸጋ ዘልዓለታ። ኩሉ ግዜ ኣገደስቲ ነጥብታት እያ ተልዕል። ክምለስ ኣብታ ናይ ሂስቶሪ መጀመርያ፣ ብዙሓት ኣገደስቲ ዝፈልጠኩም ኣብኡ ኮፍ ኢልኩም ነርኩም፣ ብጣዕሚ ዝፈትወኩም ዘኽብረኩም ሰባት ነርኩም። ሕጂ ብወገነይ ብጉዳይኩም ኣልዒለ ክዛረብ ከለኹ a bit presumptive እዩ፣ ግን ነዚ ኣርእስቲ እዚ ዝሰማማዕ ስለ ዝኾነ ነቲ ናትኩም ኣኼባ ከዓ ምሳና ምስ ቀጽል። ብጣዕሚ የመስግነኩም ሸር ስለ ዝገበርኩሞ። ስለዚ እሱ ስለ ዝኾነ ከዓ ዘልዕሎ ዘለኹ እምበር ካልእ ኣይኮነን። ሕጂ ኣብታ ሓንጎል ናይ ተስፋ ህይወት ክምለስ እደሊ። እሱ ዝዛረቦ ኤቭሪ ክልተ ሰለስተ ሰንተንስ ጸገም ኣለዎ። ሕጂ ንኣብነት እንታይ ይብል ኣብ ሓደ ቦታ፣ እንድሕር ህዝቢ ዘይተሰርዐ ኣድማ እዩ ዝኸውን ይብል። ዳሕራይ ሕልፍ ኢሉ ከዓ ህዝቢ ሱዳን ዘይተዓወተ ወላ ነቲ ስርዓት እንተ ኣልጎሶ ጥርኑፍ ስለ ዘይነበረ፣ ውዱብ ነገር ስለ ዘይነበረ ክዕወት ኣይከኣለን ሙሉእ ብሙሉእ ይብል ኣሎ። ዳሕራይ ሕልፍ ኢሉ ከዓ እንታይ ይብል? ህዝብና ብዛዕባ ዲሞክራሲ ዘለዎ ኣረዳድኣ ድኹም ምዃኑ እዛ ሽማግለ ኣለልያ ይብል፣ ወይ እቲ ህዝቢ ኣብ ታሽሙ ዝነበረ ማለት እዩ። ሕጂ እቲ ንቕሓት ናቱ ክብ ክነብሎ ኣለና ይብል። ኣነ ሕቶ ኣለኒ፣ ናትካ ከመን ከብ ከብሎ እዩ ተስፋ ህይወት? ንርእስኻ ኣንደርስታንዲንግ ናትካ ናይ ዲሞክራሲ ኣዝዩ ኣዝዩ ትሑት ኣብ ዘለወሉ ግዜ ኣነ ጸገም ኣለኒ። እንድሕር ንስኻ ክትምህር ኮይንካ ጸገም ኣለና። ሓደ። ካልኣይ፣ እቲ ኣድማ ክኸውን ህዝቢ እንድሕር ዘይተሰርዐ ዝበልካዮ እዚ ጌጋ እዩ። ኣድማ እውን ህዝባዊ ናዕቢ እዩ። ዝፈላለየሉ እንታይ እዩ? እቲ መደብ እዩ። ኣድማ ብገለ ሓደ ክልተ ሰለስተ ጉዳያት ንቓባዊ እዩ። ስትራይክ እዩ። ወይ ይኣክል ኣድማ እዩ። ይኣክል እውን ኣድማ እዩ። ስለዚ መጀመርያ እቲ ትዛረቦ ዘለኻ ብድቕቕ ዝበለ ምርኣዩ ከድሊ እዩ ማለት እዩ። ሕጂ እዚታት ኩሉ እዚ ንባዕሉ ዲሞክራቲክ ደፊሲት እዩ ዝሕብር ማለት እዩ። ኣንደርስታንዲንግ ናይ ዲሞክራሲ ጸገም ከም ዘሎ እዩ ዘረድእ ማለት እዩ። ሕጂ ኣነ ሓንቲ ነገር ኣላ። ኣማደ ሽሙ ሓደ ሓውና ከዓ ካብቲ ኣኼባ ናይ ዲሲ ተላዒሉ እንታይ ይብል? እቲ ናይ ወጻኢ ጉዳያት ከዓ ኣቃልቦ ክግበረሉ፣ ኣሜሪካ ኣብ ዘላ፣ ዩናይትድ ኔሽንስ ኣብ ዘላ ኣብ ኣሜሪካ፣ ዩሮፒያን ዩኒየን ኣሎ፣ እተን ጎረባብቲ ሃገራት ኣብ ዞናና ገለ፣ እዚ መጻወቲ ናይ ኢሳያስ ጥራሕ ክኸውን የብሉ። ስለዚ እቲ ህዝባዊ ናዕቢ እውን ኣቃልቦ ክገብረሉ ኣለዎ ዝብል ዘረባታት ሰሚዐ። እቶም ሰባት ህዝባዊ ናዕቢ ዲኹም ትደልዩ? ኣብዚ እንታይ ሽሙ ምግባር የድሊ፣ ምውሳን የድሊ። ስለዚ ኣነ ከም ዝርድኣኒ ኣብ መንጎ እቲ ውሽጣዊ፣ ኣብ ውሽጢ እቲ ህዝባዊ ናዕቢ ሰውሓት ሓደ ሓድሽ ውድብ ንምግባር ከም ዘሎ እዩ ዝርድኣኒ ዘሎ። ስለዚ ምንጻር ከድሊ እዩ። እዚ ህዝባዊ ናዕቢ፣ ህዝባዊ ናዕቢ ክኸውን ኣለዎ። መደባቱ ብኡ በብኡ ክሕጸር ኣለዎ። ተግባራቱ ብኡ ክሕጸር ኣለዎ። ስርሑ ንሱ ክኸውን ኣለዎ። ውድባት ከኣ ስርሐን ክገብራ ኣለወን። እዚ ብሓንሳእ እዩ ዝሰርሕ። እንድሕር ኣብተን ውድባት ሓንቲ እምነት የብልናን ዝበሃል ነገር እንድሕር ኮይኑ፣ ጸገም ኣሎ። እዚ እውን እንተኾነ ቁልሕ ክንብለል ኣለና። እተን ውድባት ክንከሰን ጥራሕ ኣይኮናን፣ ንሕና ከ እንታይ ግደ ተጻዊትና ኢልና ክንሓትት የድሊ ማለት እዩ። ስለዚ ኣብዚታት ብዙሕ እስታይ ኣሎ። ሕጂ ኣነ ግን ሓንቲ ክሊር ነገር ካብዚ ናይ ዲሲ ዝረኣኽዎ ነገር እንታይ እዩ? ሸውሃት ዘሎ ይመስለኒ ሓደ ሓድሽ ውድብ ንምፍጣር። እዚኣ እያ እታ ጸገም ትኸውን ዘላ። እዚ ሸውሃት እዚ እምበኣርከስ ክግለጽ ኣለዎ። ሓድሽ ውድብ ክፍጠር ዝደለ እንድሕር ኮይኑ፣ ክኸውን ከሎ፣ እዚ ህዝባዊ ናዕቢ ግን ተጠቒሙ ሓደ ሕንክይብ ክብል ውድብ ሰሪሑ ክዓቢ ብቕልጡፍ ኣይንፈቅድን ኢና። ስለዚ እዚታት ኩሉ ኢሹስ እዩ ኣልዒልና ክንካትዐሉ ዘለና ጉዳይ። ሕጂ እታ ናይ ጸጋ ክምለስ ኣገዳሲ ነጥቢ ኢኺ ኣልዒልኪ። እቲኣ እኳ ጽያፍ ፈነወ እያ እታ ናይ ክብሮም ሳንቲም። ኣንፎርቹነትሊ ኣብኣ ብዙሕ ግዜ ሰንጋል ይለዓል እዩ። ብኸምዚኦም ክለዓል እኳ ጽቡቕ ኣይነበረን። ስለምንታይ እቲ ክሌም ናቱ እንታይ ሽሙ ግደን እዚኣ ቪድዮ ተርእዮን እቲ ምስኡ ኣሶሽየትድ ዝኾኑ ሰባት ዝሕብረካ ካልእ ነገር፣ እቲ ክፍሊ መጽናዕቲ ዶ እቶም ናይ ብሓቂ ኣገደስቲ ሰባት ምስኡ ተኣሳሲሮም ገለ ቁም ነገር ዝገብሩ ዘለዉ እውን እዚ በበይኑ እዩ። ስለዚ እቲ ግርማይ ሳንቲም ዶ ወላ ክብሮም ሳንቲም ዝበሃል እቲ ጸጉሪ ይሓዝ ባዕሉ ነብሱ ጋሊጹ እዩ። ብዙሕ ክንዛረበሉ ዋጋ ምሃቡ የድልን እዩ። He just exposed himself፣ ነብሱ እዩ ገሊጹ። እዚ ካካይ እሲ ብኡ ክንሓልፎ ኣለና ማለት። ሓውና ሰንጋል ከዓ ነብስኻ ኣነጽር። እንተ ደኣ ምስቲ ቅኑዕ ህዝቢ ትቃለስ ሃሊኻ ደው ኢልካ ከምኡ ግበር። ኣብ ብዙሕ ቦታታት ግን ኣብ ጥርጡር ኩነታት ኢና ንርእየካ ዘለና። ስለዚ we have ዕቃቤታት ኣለና ኣብ ልዕሌኻ። እዚኣ ጥራይ ክብል ዝደሊ። Thank you። ናይ ጸጋ ሓውዘሩ። ጽቡቕ፣ ቀጽል። ንሳ ገሊጻታ ዓበይቲ ነጥብታት እያ ተዛሪባ። ሕጂ እቲ ፈነወ ናይ ግርማይ ወይ ክብሮም ሳንቲም ስኒ ዞባዊ ሕቶ የልዕል ኢላ ሓቃ። ወረ እንታይ እዩ ዝብል ብግልጺ እንድሕር ሰንጋል ተደይ ተዛሪቡ ሲምፖዚየም ኣብ ገደል እዩ እቶ። ቃል ንቃሉ ኣብ ገደል እዩ እቶ። ሕጂ ንሱ እንታይ እዩ ዝገብር ዘሎ? ቀዳምነት ንጉጅሉ እዩ ድህብ። ንህዝባዊ ናዕቢ ኣይኮነ፣ ንኤርትራውነት ኣይኮነ፣ ንገለ ኣይኮነ። ቀዳምነት ንጉጅሉ። ሕጂ ንሱ ናይ በይኑ፣ ናይ ብሓቂ እምነቱ ናይ በይኑ ገለ እንተዝኸውን በፍጹም ክንዛረበሉ የብልናን፣ ከም ዝወድ ተስፉ ዝበሎ። ግን 10 ግዜ እውን ሰንጋል ሰንጋል ይብል ኣሎ። ሰንጋል ምስ ክፍሊ መጽናዕቲ ኣሎ። ሰንጋል ኣነ ጥራሕ ክዛረብ ኣለኒ ይብል ኣሎ። ስለዚ እዚ ናብ ካልእ ይወስደና ኣሎ ማለት እዩ። እሞ ሕጂ ሓፍትና ጸጋ እንታይ ኢላ? ከመይ ንሕና ይብል፣ ንኣብነት ንሕና ዝብሎ ዘሎ ኤርትራውያን ንሕና ኣይኮነን። ይፍለጥ ንሱ። ክብሮም ሳንቲም፣ እቲ ንሕና ትብሎ ንኩሉ ኤርትራዊ ኣይውክልን እዩ። ሕጂ ወይ ተሰሪዕካ ኣብ ጉጅለኻ ግበር፣ ግን ፓብሊክ ብስም ህዝባዊ ናዕቢ፣ ብስም ደለይቲ ፍትሒ ንሕና ክትብል ከም ዘይትኽእል እዚ ኩሉ ክፍለጥ ኣለዎ። ሕጂ ጸጋ ሓፍትና እንታይ ኢላ? ከመይ ንኣልዮ ነዚ መንሽሮ እዚ? መንሽሮ ድዩ ኣይመንሽሮን? ናይ ብሓቂ መንሽሮ እዩ ከምኡ ኢሉ። ሕጂ ማሊግናንት ድዩ በናይን ድዩ ገለ እዚ ብዙሕ ከዛርበና እዩ። እዚ መንሽሮ እዚ ክቕጽል እዩ ብዝተፈላለየ መልክዑ። እዚኦም ማለት ኣይኮነን። ካልእ ዝተፈላለየ ከዓ ክቕጽል እዩ ማለት እዩ። ሕጂ ከመይ ንኣልዮ? እቲ ሕቶ፣ እቲ ቁም ነገር ናይቲ ሕቶ እንታይ? ከመይ ጌርና ካብዚ ልጊስና ንቕድሚት ንኸይድ እያ ትብል ዘላ። ዋ፣ ሕጂ እዚ ጉዳይ እንታይ እዩ? ክንዛረበሉ ኣለና። ከምኡ ኢና ንኣልዮ። ንምእላዩ ኢና ሕጂ ንዛረብ ዘለና፣ ነለልዮ ኣለና ማለት እዩ። ከመይ ንኣልዮ? ኩሉ ሰብ ክኹንኖ ኣለዎ። እወ፣ ምኽንያቱ ቤት ማእሰርቲ የብልና፣ ቤት ገለመለ የብልና፣ ምእሳር ብምእሳር ዝፍታሕ ኣይኮነ፣ ብገለ ዝፍታሕ ኣይኮነ። ሕጂ እዚ ብምንታይ እዩ ደብል? ንሶም ሕጂ ይቕሬታ፣ እዚ ዝገበርናዮ ዓቢ ገበን እዩ ብርእሲ ህዝቢ ኤርትራ። ነቲ ኣካይዳ፣ ነቲ ማዕበል፣ ነቲ ናቱ ገለ ንሃስዮ ኣለና እንተዝብሉ፣ እዚ ንባዕሉ ሕጂ ሓደ ረስቲሽን እዩ። እወ፣ ሓደ ካብቲ መፍትሕታት እዩ። እሞ ሕጂ ከማኺ ከም ትብልዮ ዘለኺ ነዚ ኣለልዩ ኩሉ ህዝብና፣ ኩሉ ዲሞግራፍታት ነዚ ኖ፣ እዚ ዝኹነን ባህርያት እዩ። በዚታት ክንከይድ የብልናን እንድሕር ኢሉ ከምኣ ጥራሕ ኢና ክንኣልዮ። ቀጻሊ ከምታት ከጓንፈና እዩ፣ ምቅላዕ እዩ። ንሕና ከመይ ንኣልዮ? ንኣልዮ ኣለና ማለት ኮይና። ንዓና ምሳና ምስቲ ህዝባዊ ናዕቢ ዝኸይድ ፖለቲካዊ ባህርያት ኣይኮነን። እዚ ትገብሮ ዘለኻ ነውሪ እዩ። እዚ ትገብርዎ ዘለኹም ነውሪ እዩ። ሕጂ ሓውና ሰሎሞን፣ ንስኻሲ 10 ግዜ ትገማጠል ኣክሮባት ተካይድ ኣብ ውሽጢ 24 ሰዓት። ንዓ ተዛረብ፣ ኖ ኣይትዛረብን ኢኻ። ኢደ ወነንካ ትውስን፣ ንሓደ ኢድካ ትህብ፣ ተሰንቢድካ ዲኻ ገለ፣ እዚ ባህርያት እዚ ኩኑን እዩ። ስለዚ እቲ ጉዳይ እንታይ እዩ? ብምቅልዑ ንዝኾነ ጉጉይ እንዳቃላዕካ፣ እንዳቃላዕካ፣ እንዳቃላዕካ። እዚ ከምዚ ናይ፣ እንታይ እዮም ዝብሉ እዞም ናይ ኣሜሪካ ታሽምታት፣ ኖተል እንታይ እሞ ትበሃል እታ ናይ በዓል ጌሽ ትገብሮ? ዶንት ተል፣ ዶንት ጠፊኣትኒ እታ ታሽም። ሕጂ እቲ ኮነ እቲ እንታይ ኢና ንብል ዘለና? ሕጂ እቲ ሽግር ዋላ እቲ ናይ ሕጂ ብዛዕባ ወተሱ ክዛረቦ ዘብል በብሓደ እዚ ንስኻ ተጋጊኻ፣ ንስኻ ተጋጊኻ እንዳበልና ክንከይድ ኣይንኽእልን ኢና። ክንደይ ሰብ እሞ ናይ ክንደይ ሰብ ጌጋ ክንዛረበሉ ኢና ኣብዚ። ግን እዚ ዓበይቲ ሓጢኣታት ስለ ዝኾነ ነቲ ምትእስሳር እዩ ዘድልዮ እምበሪ ዞባታት ምጥርናፍ ኣይኮነን። ሕጂ ምጥርናፍ ናይ ማእከልነት ዘረባ እዩ። ኤሊት ናይ ዲክቴሽን ዘረባ እዩ። ምትእስሳር ከ ናይ ህዝቢ ቋንቋ እዩ። እቲ ኣድማ ድብሎ ዘሎ ይኣክል ኢልና ንኸይድ ዘለና፣ ዛስ ኣድማ እዩ ስትራይክ ማለት፣ ስትራይክ ግበን ኢና ንብሎ ዘለና። ሕጂ ንሱ ዲስፕሊን ክገብረና ፍትን ኣሎ እዚ ሰብ እዚ። እወ። ሕጂ እቲ ኣረዳድኣ ስኒ፣ ብጣዕሚ እንታይ ሽሙ ዝኾነ እዩ እሞ፣ እታ ርእስቲ ካይንጸቕጣ ናይ ሓፍትና ጸጋ፣ እወ ሓቅኺ ክኹነን ዘለዎ ፖለቲካዊ ጠባይ እዩ። ኩሉ ዝምልከቶ ከዓ ነዚኣ ነገር ኮኒኑ፣ ክንሓዊ፣ እንደገና ክንተኣማመን። ምክንያቱ ሕጂ እንታይ ፈጢሮምና? ናይ ዘይምትእምማን ንፋስ። ሄሎ፣ ሓንሳብ እስኪ። ሄሎ። መን ክብል? ሳሚ ይበሃል። ኦኬ፣ ሳሚ፣ ካበይ ኢኻ እሞ? ካብ ሞንትሪያል። ኦኬ፣ በል ኪዳነ ክሳዕ ዝውዳእ ሓሳብካ ሒዝካ። ደሓን ወዲአ፣ ይቐጽል፣ ይቐጽሎ። ኦኬ፣ ኦኬ፣ ሳሚ ቀጽል። ኦኬ። ከመይ ሓዲርኩም? ደሓን ኢና፣ ደሓን ሳሚ። ከመይ ሓዲርካ እስኻ? ደሓን ኢና፣ ጽቡቕ። እንታይ ክብል ደልየ፣ ምስዚ ናይ 20 ሰነ ዝክርሲ፣ እዚ ናይ ንጋባእ ብሮድካስት ከዓ ኦልሞስት ዓመቱ ኣሕሊፉ ኣሎ። ልክዕ። ኢንተራፕት ጌርናኩም ክከታተላ ጸኒሐ እታ መድረኽ። እቲ እንታይ ክብል ደልየ፣ ምስጋና ክህቦም ደሊ እዞም ክልተ ብንጹር እኳ ሽሞም ብዙሕ ይርእዮ እየ። ክብረኣብ ኣይናዩ፣ ኣይናዩ ኪዳነ ድዩ? እወ። እወ። ብዙሕ እዮም ዴዲኬት ኮይኖም ዘለዉ ኣብዚ ናይ ብሮድካስት ማለት እዩ። ከመስግኖም ደሊ። ሓቅኻ፣ ጽቡቕ። ሕጂ ከምቲ ኣቐድም ኣቢልኩም ክትዛረብዎ ጸናሕኩም ናይ፣ ላይክ፣ ጉዳይ ኤርትራ ሲ ብዓብዩ ብምዝርራብ እዩ። ከምዚ ኣቐድም ኣቢለ ርእያ ነይረ እዛ መጠቃሽሙ እንታይ ይብል ነይሩ ክብረኣብ፣ እቲ ሓቂ ናይቶም ጉድለታት ሲ ብተደጋጋሚ ክንዛረበሉ ኣለና። ናይቶም ፎልት ዘለዉ ኣብቲ ጉዳይ ኤርትራ ማለት እዩ። ሓቀይ? እወ፣ እወ። እሱ ሕጂ ክንገብር ተኮይንና ንኩሉ ህዝቢ ኤርትራ ከዓ እንታይ ሽሙ ክንብል ንደሊ። ኣብዚ ናይ መድረኽ ንጋባእ ኮሚትመንት ክገብር ንጽውዕ ማለት እዩ። ብጣዕሚ ጽቡቕ። እወ። ንዘርኡ ከዓ መጉሶ እባ ከይትርስዖ ንመምህር ዘርኡ። ንንጋባእ ኣመጒሱ እንዲ ኣኽሎ። ብዓብዩ እንድዩ፣ ብዓብዩ እንድዩ፣ ብዓብዩ እንድዩ። እወ። ጽቡቕ፣ ጽቡቕ ሳሚ፣ የቐንየልና። ከሕልፈልካ መልእኽቲ ሰምዑካ ኣለዎ። ኤኒዌይስ። ኦኬ፣ ባይ። ቀጽል ኪዳነ። ወል ምቅልዑ እቲ ከመይ ጌርና ኢና ንኣልዮ ነዚ እንድያ ኢላ። ሕጂ ናይ መንነት ፖለቲካ ዝእለን ዘይእለን ዘይኮነስ ቀጻሊ ግን ቦትኡ ከመይ ይኹን ቦትኡ እንታይ ማለት እዩ? ሕጂ ኣፈራራሕ ኣጓያይ ናብታ ስልጣን ዝወተስዱላ ቫካንስ ዘሎ መሲልዎም ቀልጢፎም ክሕዝዎ ፍትኑ ኣለዉ። ስልጣን ጌና ኣይተሰርዐን ኣሎ። ካልእ ሕጂ እንታይ እየ ክብሎ ደልየ ዘለኹ፣ ነዞም ደገፍቲ ወይ ተደናገጽቲ ናይ ከምዚ ዓይነት ሰባት ስኒ፣ ንሕና እኮ ዕላማ ህዝባዊ ናዕቢ እኮ ናይ ብሓባር ስልጣን ክንሃንጽ፣ ሽዑ ብሓባር ስልጣን ክንሃንጽ ከለና ኩሉ ዞባዊ ኢሹ ድዩ፣ ኤትኒካዊ ኢሹ ድዩ፣ ሃይማኖታዊ ጉዳያት ድዩ ኣብኡ እሞ ነስፍሮ እታ መጻኢት እታ ናይ መስርሕ ኣብ ናይ ህይወት መስርሕ ምስ ኣተና ሽዑኡ ኖ ኣብቲ ናይ ህይወት ኣብቲ ናይ መስርሕ ናይ ህይወት ናይ ምሕዋይ መስርሕ ኣይዓገብኩን ዝበለት ጉጅለ እንተ ሃይማኖት ድያ ጾታ ድያ ዝኾነ ይኹን ዲሞግራፊ ምስታ ስቴት ትቕጽሎ ክትዓ ሽዑ ኣብቲ እዋንቲ እንተዝቐርብ ነይሩ ኣነ ሕጂ ግርማይ ሳንቲም ኖ እዚ ናይ ኪዳነ እውን ከም ክብረኣብ ክብሮም ሳንቲምን ግርማይ ሳንቲምን ዝተፈላለዩ እዮም መስለኒ። ክብሮም ሳንቲም ስኒ ኖ ኖ ኖ ኖ ኖ ብግቡእ ኣይተመዝነን እዚ ሕቶ መንካዕ ኣይተመዝነን ብግቡእ ኢሉ ክጻረር ምስኡ ጠጠው ክብል እየ። ምኽንያቱ ንዓና ናይ ብሓቂ ሃገር ክንሃንጽ ተኾንና ጉዳይ መንካዕ ሃገራዊ ጉዳይ፣ ጉዳይ የሚን ሃገራዊ ጉዳይ፣ ጉዳይ ዓፋር ሃገራዊ ጉዳይ፣ ናይ ኩላህና ጉዳይ፣ ናይ ፍሉይ ታሽሙ ኣይኮነን። እሞ ከምኡ ስለ ዝኾነ ኣብቲ ቦትኡ እንተዝለዓል ሕጂ እኮ ኣብ ዘይቦትኡን ብዘየጋባብን ኣብ ዘይኮነ ኣብ ዘይምልከቶ ነገራትን ስለ ዘበለ እዩ። ሕጂ ከመይ ጌርና ኢና ንኣልዮ ኢላ ሓፍትና ጸጋ ብጣዕሚ ከቢድ ሕቶ እዩ እዚ። ምእላዩ ዶ ወኒ ጉዳይ ናይ ሓደ ጉጅለ ጉዳይና ምዃኑ ምእማን። ክልተ ኣብ ቦትኡ ክፈስስ እቲ ኩሉ ቅሬታ እቲ ኩሉ መረረ ኣብ ቦትኡ ከም ዝፈስስ ምግባር። ስለዚ እዛ ጉዳይ እዚኣ እንታይ ኢና ንገብራ ኣለና? ዝኾነ ይኹን ዞባዊ ጉዳይ ሕጂ ህዝባዊ ማዕበል ክፈትሕ ኣይክእልን እዩ። ኣብኡ ኣይኮነን ስርሑ። ናይ ህዝባዊ ማዕበል እንታይ እዩ? ኣትኩሮ ኣብ ህግደፍ ገይሩ ምቅላስ እዩ። ነዚ ዘዕንቅፈና ኣብ ህግደፍ ኣትኩሮ ገይርና እንዳተቃለስና ከለና ዘዕንቅፈና ዳይቨርት ይኣልየና ኣሎ ማለት እዩ። ብኡ መጠን ከዓ ክንድቲ ዝኣልየና ከዓ ከምቲ ዝበልክዮ መንሽሮ ኸውን ኣሎ ማለት እዩ። ስለዚ እታ ምትእምማን እንድያ ትህረም ዘላ፣ እቲ ሃገርነት፣ እቲ ሓድነት፣ ሕጋውነት፣ ፍትሓውነት እንዲ ድህረም ዘሎ። ሕጂ ንገ ኖ ኖ ኖ ኖ ኣብ ቦትኡ ክለዓል እዩ እዚ ጉዳይ እዚ። ሕጂ ኣብ ዘይቦትኡ ጉጅላዊ ሕቶ ይነልዕል ተደይ ኮይኑ ዝኾነ ጉጅለ ነብሱ ይወድድ ድላይ ይግበር ጥራሕ ኣብታ እቲ ህዝቢ ተላዒሉ ንህግደፍ ክቃለስ ኣብ ዝኸደሉ እዋን ዕንቅፋት ኣይኹነና። እሳ እያ እታ ቀንዲ መልእኽተይ። ይቐኒየለይ። ጽቡቕ። ካሊእ ዝውሰኽ እንተዘየልዩ፣ ክብረኣብ ትቦ ርእይቶ እንተዘየልዩ፣ ሓደ ፍልይ ዝበለ ነጥቢ ርእይቶኹም ክትብሉ ከቕርበልኩም እየ መወዳእታ ናይ ግዜና። እንታይ መስለካ፣ ኣብዚ ሕጂ ንሕና እዚ ህዝባዊ ናዕቢ ክሳብ ሕጂ ዝተረኣየ እዚ ምትእኽኻብ ኣብ ኣሜሪካ ዝረአ ዘሎ፣ እዚ ኣብ ዋሽንግቶን ዝተገብረ ፈስቲቫል ዲና ክንብሎ፣ ዋላ ሓደ ሲምፖዚየም ዲና ክንብሎ፣ ወይ ምትእኽኻብ ናይ ህዝቢ ዝቐነየ፣ እዚታት ኩሉ ክንነቕፎ ጸኒሕና። ሕጂ ንሕና ኣብቲ ስቴት ኣዘራርባ ንሕና እንታይ ኢልና ነርና? ንሕና ካብ ዓሚቕ ተረድኦ ናይ ህዝባዊ ናዕቢ ንብገስ ኣለና ዝብል እዩ። ሕጂ እወ ንሕና ዓሚቕ ኣንደርስታንዲንግ ኣለና ናይቲ ጉዳይ። ቃል ዓለም ንገብረሉ ይኮነን፣ ነዊሕ ዓመታት ዘጽናዕና ጉዳይ እዩ። ብዙሕ ተመክሮታት እውን ርኢና። ሕጂ ቦታ ናይ ቲንክ ታንክ ከምዚ ናይ በዓል ሰንጋል ክሌም ዝገብርዎ ዘለዉ ይረኣየና እዩ። ብዙሕ ግዜ ስቴት ጌርና ነርና። ከምኡ እውን ቦታ ናይተን ውድባት ብሓንሳእ ክሰምራ ዘይኮነስ ሓደ ዓይነት ጥምረት ክገብራ፣ ሓደ ዓይነት ኣምብሬላ ክሰርሓ፣ ተዳልየን ክጸንሓ ማለት እዩ። ፖለቲካዊ ስልጣን ሃጓፍ ከይርከብ ማለት እዩ። ናተን ቦታ እውን ይርዳእና እዩ። ሓቢርና ኢና ብዙሕ ግዜ። ካብኡ ሓሊፉ ድሕሪ ህዝባዊ ናዕቢ እንድሕር ተዳሊኻ ዘይጸኒሕካ ብቐጥታ ኣብ ሽግር ከም ትኣቱ እውን ርኢና ኢና። ብዙሕ ተመክሮታት ርኢና ከምኡ ዓይነት። እዚ እውን ንሕብር ኢና። እዚ ግን ህዝባዊ ናዕቢ እንታይ ምዃኑ፣ ህዝባዊ ናዕቢ ነዚ ኩሉ ሃጓፋት እዚ ከም ዘይመልእ ከዓ ንርዳእ ኢና። ኩሉ በቦቱ ኣሎ። ህዝባዊ ናዕቢ እንታይ እዩ? እተን ውድባት ዶ፣ እተን ሲቪክ ኦርጋናይዜሽን፣ እቲ ህዝቢ ዶ፣ እቲ ኩሉ፣ እዚ ኩሉ ደማሚርካ ናዕቢ እዩ ዝፈጥር። ሕጂ እቲ ህዝባዊ ናዕቢ ንበይኑ እተን ውድባት ካብ ኮፍ ኢለን ጸኒሐን ስልጣን ክንቅይር ዝብላ ኣይኮነን። ንሳተን እውን ክቃለሳ ኣለዎም፣ ፓርቲ ናይቲ እንታይ ሽሙ ክኾን ኣለዎም፣ ከምዚ ሱዳን ዘሎ። ድሓር ከምዚ ናይ በዓል ኣረዳድኣ ናይ በዓል መንሽሙ ናይ ሓውና ተስፋ ህይወት ናይ ሱዳን እኮ ፈሺሉ ኢሉ። ኣይፈሸለን ናይ ሱዳን። ግዜያዊ ሴትባክ ነይርዎ። እቲ ህዝቢ ከም ብሓድሽ ነይሩ፣ ከም ብሓድሽ መስዋእቲ ከፊሉ። ሕጂ ኣብ ትራክ ተመሊሱ፣ እቲ ክትዕ ጀሚሩ ኣሎ ማለት እዩ። እቲ ህዝቢ ተጠማጢምዎ ኣሎ ነቲ ስርዓት። ክሳዕ ብምሉእ ዝብርቆቕ ማለት እዩ። ገለ ሸነኽ ናቱ ኣልጊስካ ብምሉእ ነቲ ስርዓት ኣልጊስካዮ ማለት ኣይኮነን። ስለዚ ቀስ በል፣ ተዓዘብ። ከም ዘይኮነ ስቴትመንት ምግባር ኣድላይ ኣይኮነን። ብሕልፊ ኣብ ኣኼባ ግጉይ ስቴትመንት፣ ንርእስኻ ዘይተረዳእካ፣ ዘይትፈልጦ ብዛዕባኡ ደፊርካ ምዝራብ፣ እዚ ጌጋ እዩ። ካብኡ ሓሊፉ፣ ንሕና ደጋጊምና እውን ሓቢርና ነርና። እዘን ዝተፈላለያ ውድባት ዘለዋ ናተን ሆምወርክ ይግበራ። ስቕ ኢለን ክቐጽላ ኣይኮነን። ደቂሰን ኮፍ ክብላ ኣይክእላን እየን። ሕጂ ንኣብነት እንድሕር ኣብ ተመክሮ ናይ ዩጎዝላቪያ እንድሕር ርኢና፣ እቶም ኣክቲቪስትስ መጀመርያ እንታይ እዮም ገይሮም? ንሓደ 10 ዓመት ምስ ዝተፈላለየ ሓንጨ መንጨ ውድባት ገለመለ ንኡ ንምእካብ ኣብ ሓደ ጽላል ንምእታው ግዜ ኣጥፊኦም። ሓንሳእ ንሱ ምስ ተኣከበ ግን ንዓብይ ገይሮም ነቲ ክለቅቕ ዘይመስል ዝነበረ ናይ ሚሎሰቪች ስልጣን ደርብዮሞ ማለት እዩ። ዳሕራይ ሓንቲ ነገር ክንርድኦ ዘለና፣ እዚ ናይ በዓል ቱኒዝያ፣ ናይ በዓል ግብፂ፣ ትኽእል እቲ ህዝቢ ከምዚ ሞብ፣ ከምቲ ኣብ ቲቪ ንሪኦ ማለት ተላዕለ ነገር ኣይኮነን። ብድሕሪት ዝሓስቡ ሰባት ነይሩ፣ ብድሕሪት ተጠርንፈ ጉጅለታት ነይሩ፣ ውልቀ ሰባት ነይሮም፣ ኣንደርስታንዲንግ ናይ ከመይ ገይሮም ነቲ ህዝቢ ክሳዕ መጨረሻ ዓወቱ ንክከይድ ዝመርሕዎ ዝነበሩ ነይሮሞ። ዋላ እቲ ናይ ቱኒዝያ እውን ከምኡ ነይሮሞ። ሕጂ ወፂኦም ኣይፍለጡን ነይሮም። ሕጂ እቶም ናትና እውን እንተኾነ እዞም ሕጂ ሽማግለ ኣለና፣ ፈጻሚት ኣላትና፣ ገለ ኣላትና። ኣነ እኮ ዘይርዳእኒ እታ ኣዳለዊት ሽማግለ ናይ እንታይ ሽሙ ሲ፣ እዚኣ ሰለስተ ጉጅለ ነይረና። እዚኣ ናይ ምውሳን ዓቕሚ ይነበራን። እዚኣ ናይ እንታይ ሽሙ፣ እዚኣ ናይ እንታይ ሽሙ፣ ሓንቲ ከዓ ፈጻሚት ኣላታ። እንታይ እቲ ራሽነል ከምኡ ጌርካ ከፋፊልካ ነብስኻ ንሓደ ስልጣን ትህቦ ፈጻሚ ክኸውን፣ እቲ ሓደ ከዓ ኣይትፍጽምን ኢኻ ንስኻ። እንታይ እቲ እንታይ ሽሙ? ንምንታይ እታ ሓንቲ ትሓጽር ጥራሕ ሓንቲ ብሓሙሽተ ሽዱሽተ ኣባላት ዝቖመት ከኣ ፈጻሚት ትኸውን? What is it? ብኸምዚ ህዝባዊ ናዕቢ ክምራሕ ድዩ? ህዝባዊ ናዕቢ ኢፌክቲቭ ኣመራርሓ እዩ ዝደሊ። ከምዚ ዓይነት ድንግርግር ዝበለ ንስኻ ሕፀ፣ ንስኻ ቦታ፣ እዚ ኣይኮነን። ደሓር ህዝባዊ ናዕቢ ተመራሪጽካ ብኸምዚ ሕጂ ንሪኦ ዘለና ከምኡ ኣይኮነን ዝምራሕ። ስለዚ ስቴፕ እዩ ንህዝቢ ንሕና ሸለል ንብሎ። ንምንታይ? ሓደ ዳይሬክሽን እዩ። ሓደ ህዝቢ ንምንዕዓብ፣ ንምንቕቓሕ፣ ጎስጓስ ንምግባር ነዚታት ይጠቅም ኣሎ። እዚ ሕጂ ዝካየድ ዘሎ ንሱ ድዩ እቲ ናይ መጨረሻ ኣብ ዓወት ዘብጽሓና? Well, there's a lot of things to do። ብዙሕ ኣሎ። ሕጂ ክዝርዝሮ ድዩ ኣይዝርዝሮን እየ። ኣብ ሬድዮ ዝወፅእ ኣሎ፣ ብሬድዮ ዘይወፅእ ኣሎ። ስለዚ እቲ ሕጂ ንገብሮ ዘለና ፕሪሊሚነሪ ስቴጅ እዩ። ድሓር ብዙሕ ሴትባክ እውን ክህልወና እዩ። ንኣብነት እዚ ናይ ቄሮ ምንቅስቃስ 2 ዓመት ኣብቲ መጀመርያ ምስ ተረባረቡ ምስቲ መንግስቲ እቶም መራሕቶም ክህደኑ ምስ ጀመሩ ፋሕፋሕ ምስ በለ መፂኦሞ ነቲ ሰንተር ናይ ስትራቴጂክ ስታዲስ ናይ ናን ቫይለንት ስትራግል ኣብ ኣሜሪካ እዚ ናይ ኣይንስታይን ሰንተር ዝበሃል። ዋ፣ ከምዚ ምሂርኩምና፣ ከምዚ ሓቢርኩምና፣ ኩሉ ኣተግቢርና ኣይሰርሐን ኢሎሞ። ተመለሱ። እቲ ኩሉ ኢንስትሩመንትስ ገና ዘይበልሐ ዘሎ ንኡ ኣብልሕዎ ኢሎሞ። ተመለሱ። Go ahead, practice the same thing። ተመሊሶም እንታይ ገይሮም? ኣልጊሶሞ ነቲ ናይ ወያነ ስርዓት። ስለዚ ንሕና እውን ክንምሃሮን ዘለና ብሕልፊ እቶም ኣሜሪካ ዘለዎም ጠቕላሊ ግሩፕ ሰንተርስ ኣለኹም። Go learn ካብኡ። ስለዚ እንታይ እየ ዝብል ዘለኹ፣ እቲ ናዕቢ እዚ ይኮነን እቲ ናዕቢ። እዚ ንሕና እዚ ህዝባዊ ናዕቢ ብደገ ዘሎ ፓርት ናይቲ ናዕቢ ዳሕራይ ዝፍጠር ምዃኑ ንፈልጥ ኢና። ከመይ ገይሩ ከም ዝተኣሳሰር እውን ንፈልጥ ኢና። ኦኬ፣ ስለዚ እዚ መተካእታ ኣይኮነን፣ መቐፀልታ እውን ኣይኮነን። ግን ተተሓሒዙ ክልቲኡ ሲንክሮናይዝድ ኮይኑ እዩ ዝሰርሕ። ግደ ናይ እዚ ኣብ ዲያስፖራ ዘሎ ህዝቢ ኣይነናእሶ ኢና። ብዙሓት እንታይ ይብሉ? እቲ ለውጢ ብውሽጢ እዩ ዝመፅእ ይብሉ። ኖ፣ እቲ ውሽጢ ብኤርትራውያን እዩ ዝመፅእ ኢና ንብል ንሕና። ኩሉ እዩ ክሰርሕ ዘሎ፣ ኩሉ እዩ ክነዓብ ዘሎ፣ ኩሉ እዩ ፓርቲሲፔት ክገብር ዘሎ። ኢንፋክት ዓቢ ግደ ናይቲ ለውጢ ብደገ እዩ ክመፅእ ዝብል እምነት እዩ ዘለና ኣነ ብወገን። እዚ ከዓ ክማጎተሉ ድልው እየ። ስለዚ እንታይ ኢና ኣብ መጨረሻ ክነሕልፋ ንደሊ እታ ሜሴጅ? ፋሕ ንክንብል ኣይኮንናን እዚ ንዛረቦ ዘለና። ምእንቲ ክንጥርነፍ ብግቡእ እዩ። እንታይ እቲ ኣሰላልዓ ናትና ብቑዕ ንክኸውን ዘርእየና፣ እቲ ዝረኣየና ጉድለታት ሕጂ ነውፅኦ ኣለና። እዚ ባህሊ እዚ እንድሕር ሃልዩ ኢና ጥራሕ ቅድሚት ክንከይድ ንኽእል። እንድሕሪ ኣይትተንክፉ፣ ኖ፣ ኖ፣ ህዝቢ ተኣኪቡ ኣሎ፣ ነዚ ህዝቢ እዚ ይተንክፍዎ፣ ንስኻትኩም ስላያታት ናይ ኢሳያስ ኢኹም፣ ገለመለ ዝበሃል ነገራት እዚ ቆልዓዊ እዩ። ዋጋ ኣይንህቦን ኢና ኸዓ። ስለዚ እታ ሓንቲ ነገር ንብላ ዘለና ንሕና፣ ኩሉ ዝረኣየና ጌጋታት በየናይ ሸነኽ ብዘየገድስ፣ እንድሕር ጌጋታት ሃልዩ ክነቃልዖ ኢና። ንሕና እውን ክሪቲሲዝም ክንቅበል ድልዋት ኢና። ስለዚ ብግቡእ ክሪቲሲዝም ይምፃና ክንቅበሎ ድልዋት ኢና። ክንካታዓሉ ርእይቶታት ናትና ኸ ድልዋት ኢና። Thank you። ሓው ዘሩ። ኪዳነ፣ I have less than 1 minute. ግርም፣ እታ ቀንዲ እቲ ሽግርና ሕጂ በይ ከነዋህልሎ ደለኹ መስለካ፣ ኣብ መንጎ ፖለቲካዊ ውድብ ምስራሕን ህዝባዊ ናዕቢ ምክያድን ፍልልይ ኣሎ። Yes. ግሎባል ሊደርሺፕ ዶ ገለ ዶ፣ እዚ ናይ ዋሽንግተን ሃለውለው ኣብ ዝኾነ ክበጽሕ ኣይኮነን። ፖለቲካዊ ውድብ ይሰርሑ። ውድብ ደይብሎም ሲ፣ መትከላት ደይብሎም ፖለቲካዊ ውድብ ይሰርሑ ኣብ ርእሲ እቲ ህዝባዊ ናዕቢ። እዚ ዝዓበየ ሽግርና እዩ፣ ከስክኸና እዩ፣ ምቅላስ ክኸልኣና እዩ። እዚ ጉዳይ እዚ ኩሎም እቶም ሓሰብቲ ከተተኩሩሉ። እወ፣ መጽናዕቲ እንድሕር ኮንካ መጽናዕትኹም ግበሩ። ፖለቲካዊ ሸውሃትን መጽናዕትን ነንበይኑ እዩ። ስለዚ እቲ ማሕበር ሸውዓተ ዘድምዐት እኮ ኔትወርክ ስለ ዝገበረት እዩ። እወ። ጥርናፍ ዘይኮነስ ፋሕ ብምባል እያ ተዘሪኣ ሃሪማቶ። እሞ ሕጂ እዚ ናይ ኔትወርኪንግ ስራሕ ስለ ዝኾነ ፖለቲካ ውድብ፣ ኣካያይዳ ፖለቲካ ውድብ ኣብ ህዝባዊ ናዕቢ ምትእትታው ንህዝባዊ ናዕቢ ምዕናው ምዃኑ፣ እዚኣ ሓንቲ ካብተን ቀንዲ ቴማና። እዚ ወዲ ተስፉ 10 ግዜ ተመላሊሱ በቲያ በቲያ ዝገልጻ ነበረ። በዚኣ ክድምድማ እፈቱ። የቐንየለይ። የቐንየለይ። ንሎሚ ክንቅጽሎ ቁሩብ ርእይቶታትኩም ከተቕርቡ ሓሲበ ዝነበርኩ ብዛዕባ ጉባኤ ካቶሊካውያን ጳጳሳት ኣብ ኤርትራ ዘሕለፎ ሓያል ውሳኔ ኣንጻር ህግደፍ ወሲድዎ ዘሎ ምውራስ ናይ ክንክን ጥዕናታት እዩ ነይሩ። ብዝኾነ ብኸመይ እዚ ይንጸባረቕ ኣሎ ኣብ ዝመጽእ ግዜና ክንዘራረበሉ ኢና። ንሕጂ ግን ንጅግንነቶም የተባብዕ። ሄሎ። ኦኬ። ኤኒዌይስ፣ መደብና ኣብዚ ይፍጸም። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ኣብዚ ዝመጽእ ሰንበት ክሳዕ እንራኸብ ደሓን ቀንዩ። ዝኽሪ ነቶም ምእንቲ ሓርነትና ዝሓለፉ ጀጋኑ ሰማእታትና ሎሚ ብተግባር ክንምልሰሎም ዝጽበዩና ዘለዉ እዩ። የቐንየለይ።